ንዛረብ። ደቂ ሰገነይቲ ኣንስታ ደልዮም እዮም ከምኣ ዝገብሩ ዘለዉ እምበር ደቂ ሰገነይቲ ኣየናይ ትምህርቲ ኣየናይ ኣፍልጦ ድልዎም በዛ ኮተት እዮም ተፀጊዖም እዮም ክንሕግዘካ ዝብሉ ዘለዉ። ኣብ ከምዚ ዝብል ሲ በፍፁም በፍፁም ኣነ ኢለካ እኮ እየ። ተረዲእካ ኣሎ? ካብዚ ፖለቲካ ረሳሕ ወፂእካ ኢለካ እኮ እየ። ናይ ሰብ ሕሰብ እኮ ኢለካ እየ። ናይ ገዛእ ርእስኻ ፀገም ኣለካ ማለት እዩ። ተረዲእካ ኣሎ? ወዲ ሰገነይቲ ናይ ሰብ ናይ ምንታይ ሕስብ? ሓውኻ እዩ። ወዲ ሰገነይቲ ሓውኻ እዩ። ፅናሕ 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 እንዶ ሓንሳብ ፅናሕ እንዶ ዛውለታይ ፅናሕ እሞኒ ፅናሕ ዱባይ ኣይትሄድ ኣፈወርቂ። ንሕና ክንዛረብ ከለና እኮ ፅናሕ ክንዛረብ ከለና እኮ ናይ ሰብ ፅንዓት ስለ ዘለና ኣይኮነን። ፅናሕ ፅናሕ። ማለት ናይ ሰብ ሕሰብ ኣፈወርቂ። እስኪ ተዛረብ ክሰምዓካ ሕራይ በል ተዛረብ እስኪ። እዋ ማለት ናይ ሰብ ሕሰብ። ንምንታይ ደቂ ሰገነይቲ ክንሕግዘካ ዝብሉ ሲ ፅናሕ ፅናሕ። ንምንታይ ካቶሊካዊት ቤተክርስትያን ክንሕግዘካ ዝብል? ንሳ ጥራሕ ድያ ሰብኣዊት? ክነግረካ ኣነ ኣብ ሓገዝ መፅአ ማለት ኣብ ሓገዝ ሓገዝ ዝደሊ ኮይነ። ክነግረካ ይትበል ንዓሞኒ ፅናሕ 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 ኣብዚኣ ዝዛረበካ ዘለኹ ስምዓኒ። ንምንታይ ካቶሊካዊት ቤተክርስትያን ሰገነይቲ ጥራሕ ክንሕግዘካ ትብል? እንታይ ዓቕሚ ስለ ዘለዎ? ሓገዝ ትደሊ ዲኻ ኣይትደልን ኢኻ ንስኻ? ኣነ ካብ ካቶሊክ ኣይደልይን እየ። ካብ ካቶሊክ ኣይደልይን እየ። በቃ ካብ ካቶሊካዊት ቤተክርስትያን ክትሕግዘኒ ኣይደልይን እየ። ሓራይ ካብ ካቶሊክ ዘይትደሊ ተኮይንካ ኣብ ኤርትራ ንኣብነት ደቂ ሰገነይቲ ጥራሕ ኣይኮኑን ካቶሊክ ዘለዉ። ንኣብነት ሰገነይቲ ካቶሊክ ኣብ ኤርትራስ ምስ ሰገነይቲ ጥራሕ ዘተኣሳስር የብልካ። ንዓ ንሶም እዮም በፅበፅቲ ፅናሕ ንሶም እዮም በፅበፅቲ ዘለዉ ግን። ወላ ሓንቲ ኣነ ገበሩ። ብመርትዖ እኳ ዝዘረበካ ዘለኹ። ዛውለታይ ክንደይ ቴሌፎን ሰዲዶም ፅናሕ ፅናሕ ክንደይ ቴሌፎን ሰዲዶም ባዕላቶም ደዊሎም እውን ክንሕግዘካ ኢሎምኒ። እዚ ኣብ መፃወድያ ናይ መቕባዕቲ ናቶም ክዘእትውዎ ደኣ እምበር ናባይ ሓገዝ ኣይኮነን። ክነግረካ ምናልባት ምናልባት ኣነ ኣብ ከምኡ ይውዕል ወይ እኮ ይብልኒ ምናልባት እንተ ገይሮሞ ግን ካቶሊክ ከምዚ በዲላትኒ ካቶሊክ ከምዚ በዲላትኒ ፅናሕ ካቶሊክ ከምዚ ገይሮምኒ ካቶሊክ ከምዚ ገይሮምኒ ትብል ካብ ሃለኻ ንስኻ ተበዲልካ እንዲኻ ዘለኻ። ኦፍ ኮርስ ተበዲሎምካ ካብ ዝብደል በቲኣ ካቶሊክ እቲኣ ካቶሊክ ትሓግዞ ክብሉ ይኽእሉ እዮም። ቬሪ ፌር እዩ ከዓ እዚ። ፅናሕ ሓደ ኣነ ክነግረካ ኣነ እዚኣ እንድሕር ደኣ ገይራትካ ኣብ መፃወድያ ዓለም ፅናሕ ፅናሕ። ንዓንዶ ኣፈወርቂ ንዓ ወዲ ሰራየ ንኣብነት ሲ ወዲ ሰራየ ተበዲሉ እዚኣ እንዲኻ ዘይትረዳዳእ እንዲኻ ኮንካ ንዓ ንዓ ንዓንዶ ኣፈወርቂ ኣብታ ማሕበር ናታ ግዳ ኣቲኻ ኮንካ ሲ ኣይትረዳዳእን ኢኻ። ኣነ ብዛዕባ ሰብኣዊ እየ ዝዛረበካ ዘለኹ። ሰብኣዊ እዩ እቲ ናተይ መርገፂ ሰብኣዊ እዩ ትፈልጦ ዘላ ሕጊ ከዓ ብሕጋዊ መገዲ እየ ዝዛረበካ ዘለኹ። ከምዚ ናትካ ብዓሌትን ኣብ ክሳይ ወሪደ ፀቢብ ኣይዛረብን እየ። ተረዲእካ ኣሎ? ክንዛረብ ከለና እኮ ማለት ሲ ናተይ መትከላት ኣለኒ ትፈልጦ ኢኻ ማለት እዩ። ኣብ ዋጋ ዕዳጋ የእትዎን እየ መትከለይ ክትፈልጦ ማለት እዩ። ኣነ ብፅልኣት ዝዛረቦ ዝኾነ የብለይ። ፅናሕ እሞ ዝሓተካ ዘሎ ንዓ ክነግረካ ካቶሊክ ንኣፈወርቂ ንሓንሳብ እሞኒ ካቶሊክ እንታይ ኢኻ ምዝራብ ትኽእል? ኣብ ኣዲኻ እትው ኮይንካ ፅናሕ። ግልፅነት ዲኻ ትፈቱ? ግልፅነት ዲኻ ትፈቱ ዋላ እንታይ ኢኻ? Yes, of course. ግልፅነት ትፈቱ ዲኻ ኣይትፈቱ? ድንቁርናኻ ጸልየ፣ ዕሽነትካ ጸልየ። እዛ ካቶሊክ ፅናሕ፣ እዛ ፅናሕ ፅናሕ ሓንሳብ ፅናሕ ሕጂ ኣብዚኣ ፅናሕ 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 ሓንሳብ ፅናሕ እንዶ ፅናሕ እንዶ ክንደይ ቆልዑትኩም ዘዕብዩልኩም ስለ ዘለዉ ዲኹም ክትከላኸሉ ደሊኹም? እታ ካቶሊካዊት ቤተክርስትያን ጥራሕሲ ኣብ ሓገዝ ትቕረብስ እንታይ ዘምፅኦ ሳዕቤን እዩ? እንታይ ስለ ዘለዋ እንታይ ሃብቲ ኣለዋ? ኦኬ። ደቂ ሰባት ክሸይጥ ስለ ዝደለየ። ስምዓኒ ስምዓኒ በል ሓራይ ሓራይ ስምዓኒ። Thank you. ደቂ ሰገነይቲ ጥራሕ ተለይኮ ፅናሕ እንዶ። ስምዓኒ ናይ ካቶሊክ ኣብ ዓለም ደረጃ ብዓለም ደረጃ ማለት እዩ ፋክት እየ ዝነግረካ ዘሎ ሓቂ ማለት እዩ። ብዓለም ደረጃ እታ ዝዓበየት ናይ ሰብኣዊ ሓገዝ እትገብር ቤተክርስትያን ካቶሊክ እያ። ብዙሕ ሪሶርስ ሞቢላይዝ ትገብር ብዓለም ደረጃ ማለት እዩ። እዋይ እዋይ ኣብ ምንታይ ገይራ ኣብ ምንታይ ገይራ እንታይ ገይራ? እዚ ብለካ ብዓለም ደረጃ ብለካ ኣለኹ። ልቕምፅና ልቕምፅና ብዓደ ፅናሕ ፕሮግራሙ ገይራ። ኣፈወርቂ። ሕጂ ንዓይ 17,000 ኣብ ዝዓተ ጎልሚፀ ኣለኹ። ኣብ ጣልያን ዘይብሉ ሸሓተ ጎልሚፀ ኣለኹ። እዚ ድዩ ተሓገዘ? እዚ ገዛ ድቅሶ ዘለካ መን ሂብካ? እዚ ድዩ ተሓገዛ? ብጥርሑ ገዛ ትድቅሶ ዘለካ መን ሂብካ? እንታይ እዛ ገዛ እዚኣ 17 ፅናሕ። ጽናሕ፣ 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 ጽናሕ። መን ሂብካ? መን ሂብካ? እዛ ገዛ እዚኣ ናይ መን እዩ? ኣርባዕተ ሰብ ኢና፣ ኣብ ኣርባዕተ ካሜራ እዩ። ናይ መን ገዛ እዩ? ናይ መን ገዛ እዩ? ጽናሕ፣ ሓንሳብ ኣዛርበና ጽናሕ። ጽናሕ፣ ጽናሕ። ኣንታ ጽናሕ፣ ሃለውለው ኣይትበል፣ ጽናሕ፣ ሕራይ። ጽናሕ። ኣብ ከምኡታት ተዘቲኩም ሰባት ከተብሉ ኢልኩም ኣይትፈቱ። ብጎረሮኹም ዝተሓዝካሲ ናበይ ዕግርግር ትብል ኣለኻ? እዚ ገዛ እዚ ኣብ ኣርባዕተ ሰባት ክንድቅሰሉ። ኣርባዕተ ሰባት ክንድቅሰሉ እንከለና ተረዲእካ ኣሎ? ናይ ጓሓፍ 104 ንኸፍል። 104። ናይ ጓሓፍ ዳርጋ ባዕለይ ዝኸፍሎ ዘለኹ ሎም። ጎማ ክትገዝኦ ከለኻ 7 ቅርሺ ሂብካ ኢኻ ክትገዝኦ። ባዕለይ ዝገዝኦ ዘለኹ። ናይ ኩሉ ናይቲ ዲፈረንሻል፣ ናይ ኩሉ ናይቲ ጓሓፍ ማለት እዩ። ተረዲእካ ኣሎ? ክሽነ ይጥቀምን እየ ኢለ። ክሽነ ክሳዕ ቤራት ከየምፅሎ ኣይጥቀምን እየ ኢለ። እዚኣ ሻወር ጥራሕ እየ ዝጥቀም። ተረዲእካ ኣሎ? ክዳውንቲ ኣለዋኒ። ክዳውንቲ ደዋልካ ከማን ሕጂ ተሰቂዐ ኣሎ። ተሰቂዐ ደዋልካ። ተረዲእካ ኣሎ? ኣብ ንሕሲበ የምፅኣ ብገንዘብ እየ ሕሲበ እየ ዘምፅአ። ኣስተውዕል፣ ጽናሕ፣ ጽናሕ ከዛርበካ ጽቡቅ ገይረ። ሳዕቤናቶም መከራቶም ስለ ንፈልጦ ጽቡቅ ጌርና ምጽእ ምስ በልኩ ብዛ ዓዲ ስራሕ እየ ጀሚረ። ስራሕ ክጅምር ከለኹ ብ80 ሳንቲም እየ ጀሚረ ንሰዓት። 5 ቅርሺ ኣነ ክስታይ። እንታይ ኢልካ ብኣሙን? እዚ ቮለንታርዮ ዶ ገለ መለ ኢልካ ተዛሪብካኒ። ገንዘብ ንቮለንታሪ ይኽፈል ድዩ? ኣብ ዓጣርያን ኮርስ ክወስድ ብቮለንታሪ ይሰርሕ ነይረ። ወረቐት ካ ሂቦምኒ እዞም ፈረንሳ ኸዓ። ወረቐት ጽሒፎም ከምዚ ኮርስ ወሲዱ ኢሎም፣ ናይ ሕርሻ ኮርስ ወሲዶም ኢሎም። እቲ ኮርስ ናይ ሕርሻ ዝወሰድኮ ፈረንሳ፣ ብፈረንሳ ስለ ዝኾነ ከይደ እየ ርእየ። ተረዲእካ ኣሎ? ሕጊ ይፈልጥ ነይሮም፣ ግን 9 ወርሒ ኣብ ሕርሻ ስሕብኒ። እዚ 9 ወርሒ ክሰርሕ እንከለኹ፣ እቲ ሕርሻ፣ ተረዲእካ፣ ምሳይ ዝሰርሕ ዝነበረ 1890 ይኽፈል። ንዓይ ወረቐት የብልካን፣ እቲ ብጫ ወረቐት ሒዝካ እውን ትሰርሕ ኢኻ። እዚ ኩሉ ካቶሊካዊት ቤተክርስትያን ትገብሮ ነገር እዩ። ተረዲእካ ኣሎ? ክንደይ ግዜ ናብታ ካቶሊካዊት ቤተክርስትያን ዓዲሞም። ኣነ ኣይፈቱን እየ ኢለ። ኣነ እስላማይ እየ፣ ክላስ ገጽ ወልወሎት ንክርስትያን ክርኢ ይክእልን እየ ኢለ። ተረዲእካ ኣሎ? ንሶም ግን ናብ ዓዲሞም ናብታ ገዛ ንኸይድ ማለት እዩ። ሕጂ ሲ እንታይ ኢኹም፣ እንታይ ክገብሩ ከቶም ደቂ ሰገነይቲ ክትሕግዘካ? እዚኣ እኳ ክትፈትሓ ዘይከኣልካ። ደቂ ሰገነይቲ ጥራሕ ሲ ክትሕግዘካ ዝብሉስ እንታይ ስለ ዘለዎም እዮም? ኣነ ቴሌፎኖም ኩሎም ዝደወሉለይ፣ መዓስ መዓስ ደዊሎምለይ፣ እንታይ ገይሩ ኢሎምኒ፣ ኩሉ ይፈልጥ እየ። ብመስረጂ ሒዘ ዘለኹ። እዚኦም ጥራሕ ከምኡ ክብሉ ከለዉ ሲ እንታይ ስለ ዝኾኑ እዮም? ኦኬ። እዚ ክምልሰልካ ዶ? እወ፣ መልስ። ኣብታ ደቂ ሰገነይቲ፣ ደቂ ሰገነይቲ ጥራሕ ክንሕግዘካ እወ፣ ዝብልሲ እንታይ ክምልስ፣ ስለ እወ። ዘለዎም እዮም? ሕጂ ርግእ ኢልካ ስምዓኒ ማለት እዩ። ኣነ ሕጂ በቲ መሰረት መጽሓፍ ቅዱስ፣ በቲ እምነት ናይ ካቶሊክ እየ ክምልሰልካ። በቲ እምነት ማለት እዩ። ኣብታ ደቂ ሰገነይ ጥራሕ ክንሕግዘካ ዝብሉ ዘለዉ ሲ እንታይ ገንዘብ ስለ ዘለዎም? ስምዓኒ እኮ ኢለካ እየ። ሰምዕ እንታይ ኢልካ ሓሳብ ዓቕሊ ግበር። በቲ ካቶሊካዊ መምርሒ፣ ሓደ ካቶሊክ ሓቂ እንተኾይኑ ማለት፣ ሓቀኛ ካቶሊካዊ እንተኾይኑ እየ ዝብለካ ዘለኹ። በቲ እምነት ካቶሊክ ዝኸይድ ሰብ እንተ ደኣ ኮይኑ፣ እቲ ዝዓበየ መምርሒ ናይ ካቶሊክ እንታይ መሲልካ? ብፍላይ ኣብዚ ግዜ እዚ ዝጥቀምሉ ዘለዉ ማለት እዩ። ጃስቲስ ዝበሃል ኣሎ፣ ሶሻል ጃስቲስ ማለት እዩ። እቲ ቀንዲ ፍልስፍና ናይ ሶሻል ጃስቲስ፣ ማሕበራዊ ፍትሒ፣ ካቶሊክ እዩ ዝምርሓሉ። ሕጂ እንታይ እዩ ዝገብር? ንሓደ ዝተሸገረ ሰብ ሓግዝ እዩ ዝብል። ብዘየገድስ እንታይ እዩ፣ ወላ ይጽላእካ ወላ ይቕተልካ ማለት እዩ ዝብል። ሕጂ ንስኻ ካበይ ብዙሕ ኣምፅኦሞ ግዜ ገንዘብ? ብዛዕባ ካበይ ኣምፅኦሞ? ጽናሕ እንዶ፣ ሓንሳብ። ካበይ ኣምፅኦሞ ገንዘብ? ጽናሕ፣ ሓንሳብ። ካበይ ኣምፅኦሞ ገንዘብ? ካበይ ኣምፅኦሞ ገንዘብ? ሓንሳብ ኣወዳእኒ። እምነቱ እዩ እኮ፣ እምነቱ እዩ፣ እምነቱ እዩ እኮ። ካብ ገንዘብ፣ ካብ ጅቡ። እምነቱ እዩ እኮ። ካቶሊክ እሞ ካበይ ኣምፅኦሞ ገንዘብ? ካብተን ካልእ ሃይማኖት ካበይ ኣምፅኦሞ ይሰርሕ ገንዘብ? ከማኻ ድዩ ተኾርሚዩ ዝውዕል ዘሎ? ይሰርሕ። ክንደይ ዝሰርሑ ኣለዉ እኮ፣ ሃብታማት እኮ ኣለዉ እዮም። ዋ። ኣንታ ካባይ ዝሰረቆ እዩ፣ ካባይ ዝሰረቆ 17,000 ሰሪቆም እኮ ይብለካ ኣለኹ። ማለት እንዴ ናብታ ዓዲ ምስ ብኣሞይ ቮለንታሪ ትብል ኣለኻ፣ 17,000። ዋ። ዋ፣ ኣታ ንሕና ሰሪሕና ንበልዕ ሰባት ኢና፣ ዋ። ኣንተ እንተ ሰሪሕ ደኣ እሞ ኣብዚኣ እንተ ሰሪሕካ እንታይ ይብለካ እኮ ኣለኹ። እንተ ትሰርሕ ኮንካ እንታይ ደለምን ኣለካ? ዋ፣ ምኽፋል ኣብዮምኒ። ጽናሕ፣ ምኽፋል ኣብዮምኒ። መሰል እኮ የብልካን። ናይ ስርቂ ስለ ዝኾነ። ወረቐት የብልካን ክሰርሕ ብሕጊ ይፍቀደልካን እዩ። ዋ፣ ጽናሕ፣ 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 ጽናሕ። ሕጂ ሕዲጎምኒ እዮም። እታ ብጫ ወረቐት ሒዞም ኩሎም እዞም ጸለምቲ ይሰርሑ እዮም። እታ ብጫ ወረቐት ሒዞም ኩሎም እዞም ጸለምቲ ይሰርሑ እዮም። ብጫ ኮነ ፍቓድ ኣለካ ማለት እዩ። የስ፣ ሕጂ ግን ሕዲጎም እዮም ንዓይ እታ ብጫ ወረቐት። እታ ብጫ ወረቐት ንዓይ ሕዲጎምኒ እዮም ሕጂ ግን። ኣፈወርቂ እንታይ መሲልካ? ክፍኣት ተንኮል መሊእካ፣ I feel very sorry. ጽናሕ ዛውለታይ፣ ናብዚኣ ተንኮል ክህልወካ የብሉን። ኣፈወርቂ፣ ተንኮል ክህልወካ የብሉን። ጽናሕ እሞ ናብዛ ሕቶ እዚኣ ክመፀካ። ክፍኣት ክህልወካ የብሉን። ተንኮል ንነብስኻ ክትብድል ዋላ ሓንቲ፣ I'm sorry፣ ንነብስኻ ክትብድል ዋላ ሓንቲ፣ ንዓይ ንነብስኻ ክትብድል እምበር ዝብደል ካብ ቤተክርስትያን ክትብደል ኣይኮነን። ጽናሕ ዛውለታይ፣ ጽናሕ ዛውለታይ። ኣነ ግን እቲኦም ደቂ ሰገነይቲ እንተ ጽናሕ እሞ ብዙሓት ሰባት እዮም ዝመሃሩ ዘለዉ። እዚ ኩሉ ነገራት እናተዛረብካ ክላሕ ኣነ ዛውለታይ እንታይ ዓይነት ሰብ ኢኻ? ሰብ ኣይትሰምዕን ኢኻ፣ ጽናሕ። ደቂ ሰገነይቲ ኣብዚኣ እንኳዕ ጽናሕ፣ ሰብ ስማዕ ንቕድም። ኣነ ብለካ ኣለኹ። እወ ጽናሕ፣ ንምንታይ ኢኻ ንስኻ ሕጂ ብኡ ጽናሕ እሞ፣ ንምንታይ ኢኻ ኣብዚ ዘይትዛረቡ ሕጋዊ ትፈልጥ ተኾይንካ ኣነ ሓቂ ኣይረግፃን እየ፣ ክትፈልጦ ዘለካ። ኣነ ሓቂ ኣይረግፅን እየ። ጽናሕ። ኣነ መጀመርያ 10 ዓመት ኣለኒ፣ ሓቂ ኣይረግፅን እየ፣ ሓቂ ኣይረግፅን እየ። ትፈልጦ ኣለካ። ኣብ ሓቂ ናተይ ክሱ እየ፣ ኣብ ሓቂ ሓቂ። ኣንታ እሞ ጽናሕ፣ ኣዛርበና በጃኻ፣ ስለ ኣቡነ ገሪማ ኣዛርበና። ተዛረብ። ኣዛርበና፣ ሓራይ ኣዛርበና። ኣዛርበና፣ ትሰምዕ ሰብ ተኾይንካ ብውሽጢ ክሕግዘካ ትብለኒስ ብደገ ዘይትሕግዘኒ እንታ ኮይንካ። ብውሽጢ ክሕግዘካ ኢሉ ብደገ በዚኣ ክዛረቦ ደልየ ኣብ ቅድሚ ህዝቢ ብውሽጢ ክሕግዘካ፣ ረእይዋ፣ ብውሽጢ ክሕግዘካ ኢሉ ብደገ ከ ደኣ ተኾይና ዘይትመፅእ ትሓገዝ። እዚኣ ተሓቂ። ኣብዚ ክገርመኩም፣ እዞም ደቂ ሰገነይቲ ኣብ ዘይተኻእለ ዳንጀር ዝኾነ ሓደጋ ትኣትዉ ኣለኹም። ባዕልኻትኩም ደዊልኩም ክንሕግዘካ ትብል ነገር ዳይሬክትሊ ኢና ነመሓላልፋ ዘለና። እንታይ ዓቕሚ ስለ ዘለኩም ኢኹም ንስኹም ትሕግዙ? ግደፉ፣ ኣይተዋፅኣኩምን እያ። ኣይተዋፅኣኩምን እያ። ኣይተዋፅኣኩምን እያ። እዚ ክንሕግዘካ ገለ እንታይ ዓቕሚ ኣለኩም ንስኻትኩም ትሕግዙ? እንታይ እስኪ ዓቕሚ ዘለኩም? እንታይ እታ ዓቕሚ ዘላትኩም ንስኹም ሲ? እንታይ እታ ዓቕሚ ዘላትኩም? እንታይ ዓቕሚ ኣለኩም ክትሕግዙ? እንታይ ፋይላት ኣለኩም? እዞም ኩልኹም ደቂ ሰገነይቲ ናባይ ዝደወልኩማ ኣብ ማሕለኻ ናይ ሕማቕ ነገር ኢኹም ኣቲኹም ዘለኹም። ኩሉ ቃላትኩም እንዳሰነድና ኢና ንኸይድ። ቀልዲ ኣይኮነን። ተረዲእኩም ኣሎ? ሓደ ሰብ ናይ ብዙሓት ሰባት ከም ዝዛረብ ፍለጡ። ሓደ ሰብ ናይ ብዙሓት ብዱላት ነጋሪ ከም ዝኾነ ፍለጡ። እዚ ዓቕምኹም ኣይኮነን። ሰብ ሰሪሑ ይበልዕ፣ ተሰሪሑ ይኽፈል። የለን ዓመፅ ተገይሮሞ ውሽጢ ውሽጢ እቲ ዓመፅ ከም ዘለዎ እዩ ዝሓልፍ። ሕጂ እንታይ እዩ ብውሽጢ ክሕግዘካ ዝበሃል ነገር የለን። ብደገ ዘይሓዘካስ ብውሽጢ ሲ እንታይ እያ ዘላትካ ብውሽጢ ትሕግዝ? ኣብ ማሕፉዳ ናትካ ከተእትዎ ትሰቦኒ ኣብ ሻቕሎት። እዞም በርጌድ ንሓመዱ እኳ ለኣኺኦም ኣይፈልጡን እዮም። ለኣኺኦም ይፍለጡ ንብሎም ዘለና እዚ ኢና። ለኣኺኦም ይፈለጡ። ኣብዚ ደቂ ኮሬኔላት ዝመስሉ ደቂ ሰገነይቲ ሓለፍቲ ተመሲሎም ገሊኦም ብድሕሪት ካሜራ ስእሉ፣ ገሊኦም ክስታይ ዝገብሩ እኮ ሒዝናኩም ኢና ዝበርጌድ። ጽናሕ ሕጂ ዛውለታይ እንኳዕ ደሓን መጻኻ። ኣለኻ ዶ? ትዛረብ። እወ፣ ሕጂ ንምንታይ ኢኻ ብደገ ክትሕግዘ፣ እቲ ክእለትካ ብደገ ክትዛረቦ ዘይከኣልካስ ብውሽጢ ክትዛረቦ ዝኸኣልካ ከመይ ኢልካ ኢኻ? እንታይ ኢልካ ኣፈወርቂ? እቲ ክእለት ሓገዝካሲ ብደገ ከምዚ ሜድያ ብዙሕ ሰባት ክፈልጦ፣ ብዙሕ ሰባት ክዛረቡ ዘይተዛረብካሉስ ብውሽጢስ እንታይ ስለ ዝኾንካ ኢኻ ብውሽጢ ኢልካኒ? ኣነ? እወ። ምኽንያቱ ዋላ ሓንቲ ፍታሕ ስለ ዘይነበረ። ማለት ጽናሕ እሞ ሜድያ እንዲ ብዙሓት ሰባት ከማይ ከምዚ ከማይ ክነግረካ ብዱላት ማለት ኣለዉ። ንሳቶም ከኣ ይመሃሩ። ኣነ ብሞያይ ኣብ ቲክቶክ መጽየ ኣብ ዋጋ ዕዳጋ ኣይትወን እየ። ናተይ ሞያ ኣለኒ። ሞያ ናተይ ካልእ እዩ። እሞ ረብሓ ኣለካ ማለት እዩ። መዋፍርቲ ኣለዉኻ ማለት እዩ። መዋፍርቲ ኣለዉኻ ኣብዚ ማለት መሳርሒ። ኣብ ስርሐይ ዶ? ኣብ ስርሐይ ዶ? የስ፣ ኣብ ስርሐይ ዳ እወ። ኣብ ስርሐይ ዳ እወ። እሞ ብጥቕሚ ኢኻ ትሰርሕ ዘለኻ ማለት ብጥቕምኻ ኢኻ ትሕግዘኒ ደሊኻ ንዓይ። ክነግረካ፣ ኣብ ስርሐይ ስርሐይ እዩ፣ ሞያ እዩ። ንሞያ እዩ ኮድ ዝነብረሉ ማለት እዩ። ንዓኻ ግን ይብለካ ኣለኹ፣ ኣነ እኮ ኣይኮንኩን ኢለካ። ብዙሓት ክሕግዙኻ ዝኽእሉ ሳንቲም ዕውርቲ ከይሓተቱ ሲ ኣለዉ እዮም። ንስኻ ግን ክፍኣትን ተንኮልን ስለ ዘለካ ክትሕገዝ ድሉው ኣይኮንካን። ጽናሕ፣ እቲ ብውሽጢ ክሕግዘካ ዝበልካኒ ሲ ብደገ ብዙሓት ሰባት ተፈሊጦም እንተተሓጎሱ እንታይ ጥቕሚ ኣለዎ እዩ? ንስኻ ባዕልኻ ተጠቃሚ እኮ ስለ ዝኾንካ ዲኻ ካባይ? ደልየካ ነይረ ዝበልካኒ እኮ ንስኻ ኢኻ። እዎ ደልየካ ነይረ ማለት ሲ። ቀትሪ ሎምስ ደልየካ ነይረ። ደልየካ ነይረ እኮ ንስኻ ኢልካኒ ቀትሪ ደልየካ ነይረ። ኣታ ዛውለታይ፣ ኣታ ዛውለታይ ፅናሕ እሞ፣ ዛውለታይ ፅናሓኒ፣ ስለ ኣቡነ ገሪማ ፅናሓኒ። ኣብ ሜድያ እንዳተዛረብኩ ሲ ብዙሓት ሓሳቦም ገሊፆም ነይሮም ኣብኡ። ኣብኡ እንዳተዛረብና ብዙሓት ሓሳቦም ገሊፆም። ሽዑ ደልየካ ነይረ፣ እዚ ሓሳብ እዚ ሲ ከመይ ክትሪኦ ትኸውን ኢለ እየ ደልየካ ነይረ። ሕጂ ሲ እቲ ሓገዛት ሲ ብሰናይ ምግባር ከም እቲ ሞያዊ ኣብዚ መፂኡ ምኽሪ፣ እቲ ሞያዊ ኣብዚ መፂኡ ክዛረበካ ከይትፅበዮ። ኣብዚ መፂኡ ንዓኻ ክዛረበካ ሓላፍነቱ እውን የብሉን፣ ኣየፍቅደሉን እውን። ብዛዕባ ሞያ ኢና ንዛረብ ዘለና። ኣይፍቅደሉን እዩ ኣብዚ መፂኡ። ሕጂ እቲ ሞያስ ገንዘብ ትረኽቦን። ፅናሕ፣ ፅናሕ፣ ሓንሳብ ፅናሕ፣ ፅናሕ። ኣብዚኣ እሞኒ ንዓይ ሓጊዝካኒ በቲ ሞያኻ ኣብ ውሽጢ ኮንካ፣ ኣብ ፈረንሳ ኮንካስ ገንዘብ ትረኽበሉ ኢኻ ማለት እዩ። ክነግረካ፣ ኣነ እኮ ስርሐይ እዩ፣ ብኡ እየ እኮ ዝነብር። ንኣብነት ካባኻ ግን ሳንቲም ዕውርቲ ይደልን እየ። ካባኻ ግን ሳንቲም ዕውርቲ ይደልን እየ። ፅናሕ። ኦረዲ ዝነብረሉ ኣለኹ እኮ። ኣታ ዛውለታይ፣ በጃኻ ዘረባ ሰብ ስማዕ። ኣታ ዛውለታይ፣ የእምሮ ኣለካ ድዩ? ሓንጎል ኣለካ ድዩ? ኣነ ሓተካ እየ ዘለኹ። በቲ መያኻሲ ብውሽጢ ጌርካ ርከበን ትብልሲ ገንዘብ ትኽፈሎ ማለት እዩ። ካባይስ ገንዘብ ትረክብ ኢኻ። ኣጋጣሚ ኮይኑ ኣለዉ ብዙሓት ክሕግዙኻ ዝኽእሉ ብዙሓት ኤርትራውያን ኣለዉ ኢለካ። ነብሰይ ከማን ኣይበልኩኻን ኮነ። ዛውለታይ፣ ዝሓተካ ዘለኹ ስማዕ። ናይ ወንጀል መርመራ እያ። ስጋ ሃይለ ትንዕቀኒ ትኸውን። ናይ ወንጀል ናይ ገበን መርመራ እያ። ዝሓተካ ዘለኹ ኣጋጣሚ ኣነ ሰብ ኣነ ይንዕቀኒ ኣጋጣሚ ንሰብሲ ብጣዕሚ እየ ዘኽብር። ሕራይ ብራዎ። ስጋ ሃይለ፣ ስጋ ሃይለ ናይ ገበን መርመራ እያ። ሕጂ ዝብለካ ዘለኹ ስምዓኒ። ብውሽጢ ክሕግዘካ እየ ዝበልካኒ ሲ ገንዘብ ትኽፈለሉ መሓውር ኣለውኻ ማለት እዩ። እዚኣ ሓንቲ ኣይኮንኩን ያ ክሕግዘካ ስለ ዘለኹ እዚኣ ክትብለኒ እየ ዝፅበየካ። ክነግረካ ማለት እዩ። እወ። ብሞያ ደረጃ እንተ ደኣ ኮይኑ ኣብዚ መፂኡ ንዓኻ ኣብ ሶሻል ሜድያ መፂኡ ዝኾነ ኤርትራዊ ማለት እዩ ክሕግዘካ ይትፀበ። ኣነ ኢለካ ኣብ ቤልጁም ኣብቲ ኣፍ ደጌኻ ድሉው እንተኮይንካ ክትሕገዝ ኣብቲ ኣፍ ደጌኻ ኣሎ ሰብ ክሕግዘካ ዝኽእል ኢለካ እየ። ኣብ ከመይ ገይረ ይፈልጦ? ናይ ነብሰይ ጥራሕ እኮ፣ ኣነ እኮ ብዛዕባ ነብሰይ ከማን ኣይተዛረብኩን። ብዙሓት ኤርትራውያን ክሕግዙኻ ዝኽእሉ ኣለዉ ኢለካ እኮ። ሕጂ ስኻ ሲ ጽናሕ እሞ፣ ይኣይ ልቢ ክሳይ ኮይነ ኢልካ ሰብኣይ ክሳይ ትገብሮ ማለት ድዩ? ክፍኣት ኣይሃልወካ፣ ክፍኣት ኣይሃልወካ፣ ክፍኣት ተንኮል ኣይሃልወካ። ነብስኻ ትምበር ዋላ ሓንቲ ክነግረካ ንዓይ ሲ ይብለካ ኣለኹ። ንዓይ ማለት እዩ። ንዓይ ኣፈወርቂ ንነብስኻ ትሃሲ ተደይኮን ኮለል ክትብል ተደይኮን ገርጊት ክትኮን ተደይኮንካ ንዓይ ወላ ሓንቲ ትርጉም የብሉን። ይጉሂ ከምኡ ሓወይ ብምዃንካ ከምኡ ክትከውን ይጉሂ እየ፣ ይሓዝን እየ። ግን ኣደይ እንተ ከምዚ ክፍኣት እንተልዩካ I don't care። ሃበኒ ኢኻ፣ ተዛረብ እሞ ግዜ ሃበኒ ኢኻ። ሚት ገይረ ኣለኹ። እታ መሲልካ ሕጂ ኣነ ወዲእካ ዲኻ? እንታይ ኣለኒ ምሳኻ? እንታይ ኣለኒ ምሳኻ ሳይ ትገብር? ኪድ ወላ ትጓሓፍ። I don't care። ህዋ ንመን ደኣ ሓሳብ ትኮነሉ ንስኻ? ለባም ክትከውን ንዓይ? ክፉእ ማለት ብተንኮል ነብስኻ ትሃሲ ኣለኻ። እዛ ሁለታይ ከምዛ ክትብለኒ ገልበለ ንመን ኢኻ ሓሳብ ትከውን? ነብስኻ ትጓሓፍ ኣለኻ። ቀደም እውን ነጊረካ እኮ። ኣብኣ ክትበሊ ኢኻ፣ ክትኣርግ ኢኻ ኣብኣ። 10 ዓመት ጌርካ ኣለኻ ኣብኣ፣ ቻው። ክዝክረኒ ኢኻ ንዓይ ማለት እዩ። ድሕሪ ሕጂ ብዛዕባ ጉዳይ ናትካ ኣይዛረብን እየ። ብዛዕባ ውልቃዊ ህይወትካ ከም ብዛዕባ ኤርትራ ኢና ንዛረብ። ኣነ ንስኻ ደራኽባና እኮ ብዛዕባ ኤርትራ እምበር ናይ ውልቃዊ ጉዳይካ ካብ ሕጂ እኔው ዝኾነ ከይትዛረበኒ። ኣነ እውን ኣይልዕለካን እየ። ክሰልጠካ ይምነ በስ። ክሰልጠካ ይምነ፣ ጽቡቕካ ዝምነ ሰብ እየ። ተወዲኣ። ብኸምኡ እየ እምበር ካባኻ ሳንቲም ዕውርቲ ዝወስዶ የብለይ። ብዙሓት ሰባት ክሕግዙኻ እንተልዩ፣ ሬሲ ትግርኛ ነጊርካ ጽናሕ። ሰብ ክሕግዞ እንተደልዩ ክፍኣት እንታይ ክብል ካባኻ ኣፈወርቂ እንታይ እሞ? ክፍኣት ኣይሃልወካ፣ ተንኮል ኣይሃልወካ። ንዓይ ትምልኣለይ ከም ዘይብልካ ፍለጥ። ኣብዚ ምሉእ ለይቲ ምሳኻ ክዛረብ ኮለል ኣይብልን እየ። እንታይ ኣለኒ ምሳኻ ተሕድር? ንክፍኣትካ፣ ናትካ ውድቀት፣ ናትካ ድንቁርና፣ ናትካ ዕሽነት 10 ዓመት 57 ብ80 ሳንቲም ሰርሐ ዝብል ኣብ ኤሮጳ ሓደ ደንቆሮ ጥራሕ እዩ፣ ሓደ መሃይም ጥራሕ እዩ። ለባም ለባም ክትፃወት ትፈትን። ነቲ ዝነገርናካ ከዓ ብቕንዕና ነግረካ ከዓ ተንኮል ትሕስኸሉ ማለት እዩ። ስለዚ ኣፈወርቂ ልቢ ግበር። ክፍኣት ደቂ ሰገነይቲ ብካቶሊክ እብለካ ኣለኹ ኣነ። እቶም ደቂ ሰገነይቲ ኣመለ ካቶሊክ ክንቀትለካ ገለ ክብሉ ከለዉ ይገርመኒ። ካበይ የምፅኦም እየ ዝብል። ካቶሊክ እቲኦም ካቶሊክ ኮይኖም ሲ ክንቀትለካ ክብሉ ከለዉ ገርመኒ እዩ። ብእየ ዝዛረብ ኣነ መዲረ ማለት እዩ። ካቶሊክ ግን እቲ ሓቀኛ ካቶሊክ ተኮይኑ ዝሕግዝ ሰብ እዩ። ዋላ ቅተሎ ትም ኢሉ ዝሕግዘካ። ስለዚ እቲኦም ደቂ ሰገነይቲ ንዓኻ ክሕግዙኻ ምምፅኦም ቅኑዕ ተግባር ገይሮም። በዚ ኣጋጣሚ የመስግኖም። ከምዚ ኩሉ እናተፃረፍካ፣ ከምዚ ኩሉ ረሳሕ እናተዛረብካ ክሕግዙኻ ድልው ምዃኖም መፅሓፍ ቅዱስ እውን ንሱ እዩ ዝሕብር። ሰብ ዋላ ይበድልካ ሓግዞ እዩ ዝብለካ ማለት እዩ። ስለዚ ንሶም በቲ ሓቀኛ ናይ ካቶሊካዊ እምነት መሰረት እዮም መፂኦምካ። ንዝኾነ ሰብ፣ ንዝተፀገመ ሰብ ሓግዞ፣ እንታይነቱ ከይሓተትካ። በቃ ንስኻ ትፃረፍ ትብል እንዲኻ፣ ኣይገድሶም እዩ ንሶም። ንስኻ ትዛረቦ ንነብስኻ እዩ። ብዛዕባ ካቶሊክ ትዛረቦ፣ ብዛዕባ ገለ ትዛረቦ ንነብስኻ ኣፈወርቂ። ሓደ ካቶሊክ ትትንክፎ ነገር ከም ዘይብልካ ፍለጥ። 2.5 ቢልዮን ህዝቢ ኣሎ ኣብ ዓለም ካቶሊክ። ኣነ እቲኦም ዝሕለቑ ካቶሊክ ኢሎም እዮም ዝገርመኒ እምበር 2.5 ቢልዮን ህዝቢ ዓለም ካቶሊክ እዩ። ዝዓበየ ሪሶርስ ኣለዎ ትፈልጦ ማለት እዩ። ካበይ የምፅዎ ትብል ዘለካ? 2.5 ቢልዮን እንተዳሃልዩ እኮ ብዙሕ ነገር ኣለዎ ማለት እዩ። ብዙሕ ክገብር ዝኽእል እዩ ማለት እዩ። ብዛዕባ 2.5 ቢልዮን ኢና ንዛረብ ዘለና። ኣብ ኣሜሪካ እቲ ዝዓበየ ዩኒቨርሲታት፣ እቲ ዝኸበረ ዩኒቨርሲታት ኣብ ኣሜሪካ ዘሎ ናይ ካቶሊክ እዩ። ኣብ ኣፍሪቃ ከምኡ፣ ኣብዚ ፈረንሳ ብዙሕ ዩኒቨርሲታት ኣሎ፣ ብዙሕ ዩኒቨርሲታት ናይ ካቶሊክ ኣሎ፣ ብዙሕ ቤት ትምህርታት ፕራይቬት ኣሎ። ኩሉ ዝኽፈሎ እዩ። መዓት ኣታዊ ዘለዋ እታ ቤተክርስትያን ካቶሊክ። ማለት ብዙሕ ኣታዊ ኣሎ፣ ምክንያቱ ሰው ነዊሕ ሰረት ስለ ዘለዎ እዩ። ብዙሕ ሞቢላይዝ ዝገብር እዩ። ኣብዚ ፈረንሳ ሬስቶ ዱ ኬር ዝበሃል ኣሎ፣ ንፅጉማት መግቢ ዝሕግዝ ዓበይቲ መኻዚኖታት ዘለዎ ካቶሊክ እዩ። ሬስቶ ዱ ኬር ማለት ዓብዪ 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 መኻዚኖታት ዘለዎ ማለት እዩ። ዓበይቲ መግቢ ዝዝርግሕ ንፅጉማት ኣብ ጎዳና ዝሓድሩ ገዛውቲ ከምዚ ከማኻ ናይ ክዳውንቲ ዝእክቡ ኣለዉ። ክዳውንቲ ኣብ ሙሉእ ፈረንሳ እዚ ከምዚ ናይ ሓራጅ ንብሎ ማለት እዩ ዝተጠቐምሉ ሰባት ማእለያ ዘይብሉ ኣብ ፈቐዱ ኣንጎሎታት ባጎኑ ዘርጊሖም ይእክብዎ። ናይ ሙሉእ ፈረንሳ ማለት እዩ ካቶሊክ እያ ትእክቦ። ክትፈልጦ ንዓኻ ማለት እዩ። እዚ ኩሉ ክዳውንቲ ከዓ ንዓለም ተፀገመ ትሕግዝ ጥራሕ ዘይኮነ ኣብዚ ፈረንሳ እውን ንባዕሉ ሰንተር ኣለዎም። ነቲ ክዳውንቲ ዝኣከብዎ ብሕሱር ቅርሺ ዶ 2 ቅርሺ ገይሮም ከዓ ይሸጥዎ ከም ሰከንድ ሃንድ ማለት እዩ። ነቲ ኣነ ሕጂ ንኣብነት ጓለይ ወይ ወደይ ይንእሶም ብዙሕ ከም ዝጋጥመኩም እንተኮይኑ ብፍላይ ህፃናት ዝዓብዩ እንተለዎም ትገዝእሎም ትምህርቲ ክጅምሩ ከለዉ እቲ ክዳውንቲ ንዓመታ ይንእሶም። እንታይ ትገብሮ? ኣይትጉሕፎን ኢኻ። ኣብቲ ናቱ ናይ ካቶሊክ ኣኪቦሞ ዘለዉ መእከቢ ትገብሮ። ሓደሽቲ ጫማ፣ ሓደሽ ክዳውንቲ ጥራሕ ብሳይዝ ስለ ዝነኣሾም ነዚ ትእክቦ ኣብዚ ፈረንሳ ኣነ ዝፈልጦ እየ ዝብለኩም ዘለኹ። ኣብ ፈቐዱ ኣፍ ደገ ዘሎ እዩ። ቤት ትምህርታት፣ ብዙሕ ቤት ትምህርታት፣ ብዙሕ እቲ ዝበለፀ ዩኒቨርሲቲ ኣብዚ ፈረንሳ ናይ ካቶሊክ እዩ። ዋላ ኣብዚ ፈረንሳ ማለት እዩ። እቲ ዝኸበረ ከዓ ማለት እዩ። ነፃ እዩ ኣብ ፈረንሳ ቤት ትምህርቲ። ኣብዚ ዘሎ ግን ናይ ካቶሊክ ዩኒቨርሲታት ማእለያ ዘይብሉ ዩኒቨርሲታት ኣሎ ናይ ካቶሊክ። እቲ ቤተክርስትያን እቲ ህዝቢ ደኣ እምበር እቲ ቤተክርስትያን ከም ቤተክርስትያን ሓይሊ ኣለዋ እዩ። እቲ ኣብ ኤሮጳ እቲኦም ሰዓብቲ ግን እናጎደሉ ከይዶም እናደኸሙ። እቲ ትካላት ግን ኣሎ። ሰረት ዝነበረ ናይ 200 ዓመት ልዕሊ ዘለዎ ታሪክ እዩ። ኣፈወርቂ ሕጂ ሰብ ክሕግዘካ ከሎ ደቂ ሰገነይቲ እዚ ኩሉ እናተፃረፍካ እዚ ኩሉ እናተዛረብካ ክሕግዙኻ ድልዋት እንተልዮም ብሓቂ እቲ ካቶሊካዊ መምርሒ ዝገብሮ እዮም ገይሮም። ውሑዳት እዮም ከምዚ ዝገብሩ ከዓ። ምክንያቱ መብዛሕትኦም ካቶሊክ ኢና ዝብሉ ደቂ ሰገነይቲ ክንቀትለካ ክንሓርደካ ዝብሉ ሰባት ኣነ ብጣዕሚ እየ ዝሓዝን ብኦም። ዝኾነ ካቶሊክ ብዛዕባ ካቶሊክ ተዛረብ ኣይትዛረብ I don't care። ክነግረካ ፍልስፍና ዝዓበየ ዩኒቨርሲቲ ኣብ ካቶሊክ እዩ እኮ። እቲ ዝዓበየ ብዛዕባ ፍልስፍና ዝመሃሩ ብዛዕባ ዝኾነ ነገር ኦፐን ዝኾነ ሶሳይቲ ዘለዎስ ካቶሊክ እዩ። ብዛዕባ ካቶሊክ ተዛሪብካ ተዛሪብካ ንዓኻ ጥራሕ ነቲ ዝዛረብ ጥራሕ ወይሉ ነቲ ካቶሊክ ቤተክርስትያን ትትንክፎ ነገር ምንም የብልካን። ሕጂ እዚኦም ዝሓርቁ ደናቁር እዮም እዚኦም ምንም ኣፍልጦ ዘይብሎም ካቶሊክ ከምዚ ዝስንብዱ ኣለዉ። ካቶሊክ ትዛረብ እቲ ዝተምሃረ ሰብ ግን ወላ ሓንቲ። ኣፈወርቂ ከዓ ሕጂ እቲኦም ካቶሊክ ኮይኖም ኣብ ኤርትራ ማለት እዩ ኣፍልጦ ዘለዎም ትምህርቲ ዝበሰሉ ሰባት ንስኻ ብዛዕባ ካቶሊክ ድሌትካ ተዛረብ ምንም ሽግር የብሎምን። ግን ካቶሊካውያን ስለ ዝኾኑ እንተተሸጊርካ ግን እቲኦም ፍልጠት ዘለዎም ዓቕሚ ዘለዎም ንሶም ክሕግዙኻ ይመፁ። እምነቶም ንሱ ስለ ዘብል ማለት እዩ። ማለት እቲ ሚልና ክሳይ ተገበርናስ ክሳይ ይመስለካ ማለት እዩ። ኣነ ዘጉየኒ እቲኦም ደናቁር ስለ ዝበዝሑ እዮም። ብዛዕባ ካቶሊክ ተዛሪብካ ኢሎም ክንቀትለካ ዝብሉ ደቂ ሰገኔትን ገለን ክትርኢ ከለካ ይትገርመኒ። ድንቁርና ዘለዎም እዮም ንሶም። ናይ ደናቁር ኣይትግበሩ ዝብሎም ቃንዖም እዮም እምበር፣ እስኻ ሕጂ ነቲኦም ሓደ ክልተ ከም በዓል ክብረት ዝኣመሰሉ፣ ከም በዓል ገለ ዝኣመሰሉ ደናቁር፣ ትምህርቲ ዘይብሎም ግን ካቶሊክ ኢና ዝብሉ ንሶም ሕሪቖምካ ከምኡ ይኮነን፣ እቲ ካቶሊክ ከምኡ ይኮነን፣ እቲ እምነት ከምኡ ይኮነን። እዚ ኣስተውዕሉ ክቡራት ኣሕዋት፣ ንካቶሊክ ጥራሕ ኣጋጣሚ ስለ ዘምፅኦ እምበር ብዛዕባ ኦርቶዶክስ ብዛዕባ ገለ ንምንኣስ ወይ ገለ ይኮንኩን። ኣነ ንኩሉ እምነት ማዕረ ኣኽብሮት እዩ ዘለኒ። ኣፈወርቂ ግን፣ ማለት እብለኩም ኣለኹ፣ እቲኦም ደቂ ሰገነይቲ ክንሕግዞ ኢና ዝብሉ ብሓቂ እቲኦም ካቶሊካውያን እንተ ደኣ ኮይኖም ብሓቂ እቲኦም ክገብሩ ዝኽእሉ ኣፍልጦ ብዛዕባ እምነቶም ዘለዎም ብመሰረት እምነቶም ድማ ንኣፈወርቂ ሓውና ክንሕግዞ ኢሎም ድልዋት ዝኾኑ ጥራሕ እዮም። እንታይ ይብል ኣየገድሶም እዩ። ንካቶሊክ እንታይ ትብላ፣ እንታይ ትብል፣ እንታይ ትብል ኣየገድሶም እዩ ክነግረኩም። ሓቀኛ ካቶሊክ ተኮይኑ እዩ ዝብለኩም። ማለት ኣፍልጦ ዘለዎ ትምህርቲ ዝበሰለ ካቶሊክ። ሳክት ጓሳ ዝነበረ ካቶሊክ እየ ዝብል ትምህርቲ ክርስቶስ ተማሂሩ፣ ሳክት ካቶሊክ፣ ካቶሊክ፣ ገለ ካቶሊክ እየ ዝብል መሃይም ብዛዕባኡ ይኮንኩን ዛረብ ዘለኹ። ክንደይ ደናቁር ኣላ ማለት እዩ። ስለዚ ኣፈወርቂ፣ ብጥራጥካ ከማን ትስሕቕ ሰብ የለ ብዛዕባ ካቶሊክ ተዛሪብካ። ሕጂ እንተ ደኣ ክሕግዙኻ መፂኦም ግን፣ ክፍኣት ኣይሃልወካ፣ ብክፍኣት ኣይትርኣዩ፣ ብፅቡቕ መንፈስ ካብዚኣ ዘለኻያ ትኸፍእ ህይወት የላ። ማለት ወላ እቶም ሞስሊም ኤርትራውያን ክሕግዙኻ ክንደይ ተዳልዮም ክነግረካ። እቶም ሞስሊም ክንደይ ምስልምና ቀይረ ኢልካዮም ክንደይ ሰባት ክሕግዙኻ፣ ክንደይ ሰባት ኡፍ ኡፍ ኢሎም። ካልኦት እቶም ሞስሊም ፅቡቕ እዮም ገይሮም። ከም ሓቂ ክነግረኩም ምስልምና ቀይረ ኢሉ ሰብ ድሌት እዩ። ብዙሓት ሞስሊም ክንሕግዞ ኢሎም ካ ተዳልዮም። ብዙሓት ሰባት ብኩሉ ነገሩ ማለት እዩ። ግን ኣፈወርቂ ዝሕግዞ ይፈቱን እዩ። ደቂ ሰራየ ከማን ካብኦም ኣይምስሓለፈን። ደቂ ሰራየ ከማን ኣይሕግዝዎን ማለት ደቂ ሰራየ ኣይሓገዙንን ዝብል ደቂ ሰራየ ክፉእ ድትምነ የለን ኣፈወርቂ ክነግረኩም። ንወዲ ሰራየ ኮይኑ ንኣፈወርቂ ክፉእ ድትምነ የለን። ግን ንሱ ዝርቡን ዘይዝርቡን ብሰራየ ክዛረብ ውዕል። እዚ ኩሉ ክፋእ እቲ ዝኸፍአ ክነግረኩም ኣብ ካቶሊክ ኣይኮነን ዝዛረብ፣ ኣብ ሰገነይቲ ኣብ ኣከለ ጉዛይ ኣይኮነን ዝዛረብ ኣፈወርቂ። ስምዓዮ ኣፈወርቂ። እቲ ዝኸፍአ ዘረባ ኣብ ሰራየ ኢኻ ትዛረቦ ስኻ፣ ኣብ ደቂ ሰራየ ኢኻ ትዛረቦ። እቲ ዝኸፍአ እቲ መርዛም ዝኾነ ዔረ ዝኾነ ዘረባ ክፉእ ኣብ ንደቂ ሰራየ ኢኻ ትዛረቦ። ንኻልእ ኣነ እንታይ በዲሎም ከማን ገርመኒ። ግን ከምዚ ተዛሪብካ ኢሉ ዝዛረብ ሳይድ ገብረ ኣፈወርቂ ሓወቦ ይብሉኻ፣ ኩሎም ይፈትዉኻ። ምክንያቱ ተዛሪብካ ንነብስኻ እዩ ኣፈወርቂ። ኣፈወርቂ ተዛሪብካ ንዓኻ፣ ኣነ ሕጂ ተዛሪበ ተዛሪበ ንነብሰይ እዩ። ትም ኢሎም ሰባት ድሓርቁ እንተደይ ኮይኖም። ማለት ነፃ ሓሳብካ ምዝራብ ማለት ንነብስኻ እዩ ክነግረኩም። ስለዚ ኣፈወርቂ ልቢ ግበር፣ ክእትወካ ክእል እየ እንተ ደኣ ሳይ ኮይኑ። ንዓይ ግን ወረጃ ክትመስለለይ ከይትፍትን ማለት እዩ። ንዓይ ስዊ ኣነ ብቐንዕና ዝሕግዘካ ነጊረካ እየ እውን። ንዓይ ግን ወረጃ ክትከውን ወይ ናተይ ኪድ ኣብ ዓብደላ ጃብር ዝመሃረኻ ናብኡ ኺድ። I don't care። እዚ ትፈልጦ ዘለካ። ግን ደቂ ሰገነይቲ ብሓቂ እቲኦም ንኣፈወርቂ ክትሕግዝዎ ዘለኹም ሓላፍነትኩም ኣውፂእኩም ኣለኹም። እንቋዕ ከምቲኦም ክንቀትለካ ዝብሉ ገሊኦም ሕነት ንፈዲና ዝብሉ ደናቁር ዘይገበርኩም፣ ናይ ለባማት ጌርኩም። ከምኡ እዩ እቲ ለባም ሰብ ከዓ ከምኡ እዩ። ዋላ ክፉእ ግበሮ ይዛረበካ። ተዛሪቡ እንታይ ዋላ ሓንቲ ተዛሪብካ ተዛሪብካ ትርጉም የብሉን። ተግባር እዩ እቲ መዐቀኒ፣ ተግባር እዩ። ኣፈወርቂ ሕማቕ ተዛሪቡ ኢልካ ሕማቕ ክትገብር የብልካ። እቲ እምነትካ ዝእዝዞ ክትፍፅም ከለካ ግን ቁኑዕ ተግባር ንሱ እዩ። ኣነ እዚኦም ሕጂ ደቂ ሰገነይቲ ኮይኖም ክንቀትለካ ዶ ክንሓርደካ ዝብሉ ዘለዉ ንሶም እዩ ዝገርመኒ ንዓይ። ካበይ የምፅኦሞ ብኸመይ መሰረት እዩ እየ ዝብል ኣነ ማለት እዩ። ካብ በየናይ መገዲ ካቶሊክ ኢና ካብሉኻ ማለት ብኸመይ መገዲ እየ ዝዛረብ። ስለዚ ኣነ እቲ ድንቁርና ናቶም እየ ደጉየኒ እምበር ክሕግዙኻ ዝብሉ ደኣ እዚኦም ለባማት እዮም። ክሕግዘካ ዝብል ሰብ እናፃረፍካዮ ለባም ጥራሕ እዩ። ኣብ እምነት ተመፂእካ ከዓ ብእምነቱ ደረጃ እዩ ማለት እዩ። ኣይ ከቢለ ከማን ንእሽተይ ክዛረብ ዝሓሰብኩ ትርጉም የብሉን። ኣፈወርቂ ማለት ድሕግዞ ሰብ ኣይፈቱን እዩ ክነግረኩም። ነቲ ሽግር ናቱስ ማስተር እንታይ ትበሃል መሲልኩም? ነቲ ሽግሩስ ማናጀር ናይ ሽግሩ ኮይኑ ኣፈወርቂ ነቲ ሽግሩ ናቱስ ንዑ የመሓድሮ ስራሕ ፈጢሩ። ሽግርካ ዶ ናይ ገዛእ ሽግርካ ዶ መሓዳር ትኾን ኢኻ? ንዕኡ ነቲ ሽግሩስ ይፈላሰፈሉ፣ ንሽግሩ ይፈላሰፈሉ ኣሎ ኣፈወርቂ። ኣንታ ሓደ ንሽግርካ ዶ ንሕማምካ ዶ ትመራመረሉ ኢኻ? ዶክተር ኮይኑ እዚ ሓደ ዶክተር ንኣብነት እቲ ዝበለፀ ዶክተር ንነብሱ ሕክም ኣይክእልን እዩ፣ ትፈልጥዎ ኢኹም። እቲ ዝበለፀ ዶክተር ከይዱ ሕክምና ኣብ ዘድልየሉ ግዜ ሕክምና እዩ ዝሓትት እምበር ባዕሉ ኣይሕክማን። ኣፈወርቂ ሓሚሙ ኣሎ፣ ሓገዝ የድልዮ ኣሎ። ልቢ ግበር ኣፈወርቂ እንተዘይኮነ ትርጉም የብሉን። ከእትወካ ኣነ ወላ ሓንቲ ሳይ እንታይ ኮይንካ ኣውዲስካ እዛ ውለታይ? ኣነ ምሕረት የብለይን ኣብዚ ትወርድ እንታይ ኣለካ ዳ ትነጥብ። ኣነ እኮ ኢለካ ጽናሕ እሞ እዛ ውለታይ ኣይትሕረቕ እሞ ኣይትሕረቕ። ኣነስ ናይ ዘመን መፍትሒ ኢለ ኢለካ። ጽናሕ ንምንታይ ስራሕ ዘይተኽብረኒ? ንምንታይ ስራሕ ዘይተኽብረለይ ተውርደኒ? ኣኽቢርካ ንምንታይ ስራሕካ እንዲያታ ጽናሕ እሞኒ ስራሕካ እንዲያታ ብውሽጢ ውሽጢ ምስራሕ። እዋ። ንዓና ወይ ናይ ገበን መርመራ እየ እኮ ኢለካ። ነብሰይ ገበን እንተገይረ ከማን ይምርምራ እየ። ትረ ከም ዶክተር ዝበልካ ነብሰይ ገበን ተመርሚረ እንተገይረ ይምርምራ እየ። ናይ ገበን ኣብ ቤት ፍርዲ ፀውዓኒ። ሓራይ ኣብ ቤት ፍርዲ እዋ ዛውለታ ጽናሕ እሞኒ ጽናሕ ኣይትሕረቕ። ክብረትካ ንስኻ ደይ ክብረትካ ኣነ ኣፈወርቂ ኪድ ድሕሪ ጃማ ምሳኻ ክዛረብ ኣይደልን እየ። ክብረተይ ባዕለይ ይፈልጣ እየ። ኪድ ክመርምር ኣነ ኣባይ ትግምጠል። እንታይ ዓይነት ረሳሕ ሰብ እዩ እዚ? እዛ ዋዜማ እንታይ ኢሉ ሽንፍላ ድዩ ኢልካ? ተሓፂቡ ዘይፀሪ ኢልካ? ተሓፂብካ ይፀሪ ናሳ ትምልካ ሽንፍላ ኢኻ። ዝሓተ በቃ ተሓፂብካ ይተሓፂብካ ኩሉ ሓደ ዋዜማ ዝበሎ ሓቂ እዩ። ዋ ከይድ ድሕሪ ሕጂ ምሳይ ክሳይ የድልየካ ድዩ? ኪድ ኣነ ፅቡቅ እየ ዝትምነየልካ። ንነብሰይ ዝበልክዎ ከማይ ኣይኮነን። ሰብ ክሕግዘካ ዝኽእል ኤርትራውስ ብዙሕ ኣሎ ኢለካ። እዚኣ እታ ቃለይ። ካልእ ወላ ሓንቲ ዝበልኩ የብለይ። ኣነ ፍሉጥ እየ ክሳይ ክንኩን፣ ኣነ ከምዚኦም ክሳይ ክንኩን። ብውሽጢ እንተ ዝሰርሕ ተዝኸውን ቀደም ሰብ ኣቃሊዕኒ ምስ ሃለወ። ብውሽጢ ዝኾነ ክፍኣት ተድልወኒ ዝኾነ ነገር ቀደም 10 ዓመት ኣብ ዘለኒ 10 ዓመት ኣለኹ። ንስኻ ኣብዚ ሕጂ ሰዓት ትገብር ኣይኮንካ። ኣፈወርቂ ሰሓቕ፣ ኣነ ፅቡቅ እየ ዝትምነየልካ። እንቋዕ እቲኦም ደቂ ሰገነይቲ ግን እዚ ኩሉ ክፉእ እናተዛረብካ ክሕግዙኻ ድልውባት ምዃኑ። እቲኦም ዓያሹ ክንቀትለካ ዝብሉ ሓደ ክልተ ከም በዓል ክብረት ድዩ ዝበሃል ገለ ደናቁር እዮም ንሶም። እቲኦም ክንሕግዘካ ዝበሉ ደቂ ሰገነይቲ እዚ ኩሉ ሕማቕ እናተዛረብካ ብካቶሊክ ግን ንሶም እምነቶም ሃይማኖቶም ዝገብሮ ገይሮም እዮም። እዚኦም ከዓ ብፁዓን እዮም ንዓይ። ተወዲኣ። ካብዚ ላዕሊ ሳይ ዝገብሮ የብሉ። ስለዚ ኣፈወርቂ ኣነ ሰናይ ይምነየልካ። ድሕሪ ሕጂ ብዛዕባ ውልቃዊ ህይወትካ ኣይዛረብን እየ። ግን ሰናይ ይምነየልካ፣ ወረቐት ክትረክብ ይምነ። ዝሕግዙ ሳይ ግበር። ዝኾነ ተልዩ ቤት ፍርዲ ሳይ ግበር። ኣኺልካ ይኣኽለና። ዋ። ኣፈወርቂ መልሰካ እንዴት ሚልካ ብሎክ ይገብረካ ማለት እዩ። ሃሎ፣ ሃሎ። ሄሎ ሳሙኤል። ዘውለታይ ከመይከ? ሰላም፣ ሰላም። ኣማን ዲ ዓዲ? ቤላ፣ ቤላ። ከመይ ምሳኻ? እንታይ ደኣ ረኺብኩላ? ጽቡቕ ኣምሲኹም። እንታይ ግዲ ወሲድካ ኣፈወርቂ፣ እቲኣ ዝበልዓላ ዘሎ ኣነ ተንኪፈሉ፣ ተረዲካ ኣሎ? እቲኣ ዝበልዓላ ኣሎ ምሽ ኣለካ ከምዚ ክራይሲስ ትፈጥር፣ ምክንያቱ ንግሆ ተንሲኡ ክዛረባላ ኣለዎ እቲኣ ጉዳይ ነው። 500 ድዩ፣ 600 ድዩ፣ 900 ሰባት ክእክብ ኣለዎ። ሽግር ከምዚ ኣጋጢሙኒ ክብል፣ ወረቐት ከምዚ ፈሪመ፣ ገለ ክብል። ኣነ ከይተረዳእኒ እቲ ኣንጀርኡ ተንኪፈዮ። ሓቂ እዩ፣ እሳ ክንገብር ማለት እዩ። ኣፈወርቂ ድሕሪ ሕጂ ዋላ ኣለይ ሙሉእ መዓልቲ ተዛረብ ብዛዕባ ጉዳይካ ኣይምልከተኒን እዩ። ዋ፣ ኣብ ደይ ስራሐይ ኣቲኻ፣ ንሓቅኻ ካባ፣ ኣብ ደይ ስራሕካ ኣቲኻ ክትብለኒ። ዋ። ጉዳይ የብሉን። እዚኣ ኬዝ ናቱ ተወዲኣ፣ ወረቐት ተረኺቡ ኣፈወርቂ፣ ደዛርብ ኣርእስቲ የብሉን ድሕሪ ሕጂ። ካቶሊክ ከምዚ ገይሮምኒ፣ ነቲኣ ካቶሊክ ብኸመይ ክጸርፋ ኣሎ? ከምዚ ገይሮምኒ ክብል ኣሎ። በቃ፣ ዓመት ሙሉእ ተዛሪብላ እዚኣ ካቶሊክ፣ 80 ሳንቲም ኣስሪሖምኒ እናበለ። ፐርኬ ንሳ እንተተዓጽያ እዚኣ ኬዝ ናቱ ሳይ። ሕጂ ኣነ ከይተረዳእኒ ሕውነት መሲልኒ እዩ። ክሕግዙኻ፣ እንተ ሓገዝ ተደሊኻስ ብዙሓት ኣሎ ዝሕግዙኻ ብውሽጢ። ኣብ ደገ ኣብዚ ትፍታሕ የለን ኢለ። ግን ንሱ ለከብ ደገ እዩ ዝዛረብ ንፐርኬ ኣርእስቲ እያ ንዑ። እወ፣ ሎም ሰብ እናፈለጦ መፁ እንዲ ትሪኢ ኣለኻ። ኣነ ግን እንታይ ይብል ግርም ይብለኒ ናይዚ ወዲ። ከምዚ ክትብሎ ጥናሓሲ ማለት ሰብ በዲልዎ ክኸውን ይኽእል፣ ግን ጀነራላይዝ እናገበረ ሕጂ ዘይሃርሞ ሕብረተሰብ የለን። እቲ ሰብ ከዓ ሎሚ ሎሚ ፈሊጥዎ እምበር ይርሕቀሉ ሕጂ ሰብ ፈሊጥዎ ማለት እዩ። እምበር እቲ ኩሉ ከሎ ቅድሚ ሕጂ ተሪኢኻዮ ኩሉ ጊፍትታት ሰብ ዝሰደሉ ኣጎስማይ ዶ ሓወቦይ ዶ ገመለ መለ እንዳበሉ ክንደይ ሰብ 17,000 ዝብል ዘሎ እንታይ እዩ? ናይ ምንታይ 17,000 እዚ? እንድዒ ጽሕፍ ኣሎ እንታይ ፈሊጥና ኢልካና። ልዕሊ ኩሉ ከ እንታይ ኣሎ ሰብ ክሕግዘካ ተይልዎ ሲ በቃ ከም ትረብሓሉ ኮይኑ እንታይ ይስምዓካ። 17,000 ዝብል ዘሎ? ንገር እስከ ኣፈወርቂ። ናይ መወዳእታ እስከ ንገር፣ 17,000 እስከ ንገር። ኣይተጻዲ። ዛውለታይ ስጋ ሃይለ ሓቂ ይብለካ ኣለኹ። ምሳይ ዝዛረብ ሰብ ደም ብዝሒ ወይ ከዓ በይ። ምሳይ ዝዛረብ። ኣይተጻዲ ግን ሓደራ። ኣይተጻዲ። ኣይ፣ እንተ ብዛዕባይ ክትዛረብ ደሊኻ መሊኡ። ኣነ ብዛዕባኻ ይዛረብኒ ግን። ጽናሕ። ሓንሳብ ዛውለታይ ሓወይ፣ ሰብ ምሳይ እንተመጒቱ ወይ ደም ብዝሒ ሕዞ፣ ወይ ሽኮርያ ትሕዞ፣ ወይ ንመን ሽሙ ሽኮርያ ትሒዘ ነይረ። ነዚ ሰሎሞን ተስፋሃነይ ትፈልጦ እንተኾይንካ መምህር ኣብ ሓመልማሎ ዝነበረ ሽኮርያ ትሒዘ ነይረ። ሓደ መዓልቲ ከሲሰ። ሽኮርያ እዩ ዝብለካ ዘለኹ። ሕጂ ስጋ ናይ ገበን መርመራ እዩ ነይረ። ኣብ ኤርትራ ከለኹ ክነግረካ። ሕጂ ጽናሕ። ቀንዲ ነገር ክነግረካ ደልየ ዘለኹ ኣብ ዕላማ ኣካይዳ ገበንን ኣማልሳ ኣተሓሕዛ ገበን ብሃይማኖት ደረጃ፣ ብጉሩፕ ደረጃ፣ ብውልቀ ሰብ ደረጃ ይፈላለዩ። ሕጂ ኣብዚ ኤውሮጳ 10 ዓመት ተቐሚጠ እየ ኣነ። ኣብዚ ኤውሮጳ ኣብ ዓድ ጣልያን ገለ ናብ ኣብ ሚልዮናት ዝቑጸር ገንዘብ እየ ተሰሪቐ። ምኽንያቱ ሕጊ ይፈልጥን እዩ ገለ እንዳበሉ ማለት እዩ። እቲ ዓቃቢ ሕጊ ግን እቲ ካቶሊካዊት ቤተክርስትያን ንሱ እዩ ዝሕዘና። ኣስተውዕል። ኣብዛ ዓዲ ምስ መጻኹ 17,000 ሰሪሐ ኣለኹ ይብለካ ኣለኹ። እመነኒ እየ። እዛ ውለታይ ሰብ ኣይትርዓቕ። ብቐዳማይ ተዘራሪብና ኢና ብዛዕባ ቮለንታሪ ገለ መለ ኢልካ። ወረቐት ናይ ፈረንሳ መጺኒ፣ ናይ ሕርሻ ትምህርቲ ዝወሰድክዎ። ንዕኡ ንስራሕክዎ ስራሕ ኣምጽኡለይ እዮም ድዮም ነቶም ክስታይ። እቲ መዋሊ ግን እቲ ካቶሊካዊት ቤተ፣ ሓንሳብ ጽናሕ፣ ኣይትዕጸወኒ። እቲ መዋሊ ግን እቲ ካቶሊካዊ ቤተክርስትያን። ኣስተውዕል። ሕጂ ዝኾነ ኤርትራዊ ጥቓይ ከይቀርብ ኣይደልን እየ እንተበልኩምሲ፣ ንምንታይ እዮም ደቂ ሰገነይቲሲ ክንሕግዘካ ዝብሉ? እዚ ጽናሕ፣ ሓንሳብ ጽናሕ። ንሳቶም ንባእሶም ዝሕገዙ ህዝቢ እዮም። ንባዕሎም ከማና ተሰዲዶም ዝመጹ ህዝቢ እዮም። እሞ ኣብዚ ኣታዊ 17,000 ሲ ኢድ ኣለዎም ንምባል እየ ዝዕለካ ነይረ። ሕጂ ንስኻ እንታይ ኢኻ ትኸውን ዘለኻ መሲልካ? ሓደ ምሳይ ከምኡ ጌርካ ኣይትመላለስ። ስጋ ኢለ ሓቂ። ንዓይ ኣይትርሕቀንን ኢኻ፣ ከም ዘይትርሕቀኒ ይፈልጥ እየ። ሰብ ካባይ ክርሕቕ ኣይክእልን። ምኽንያቱ ናይ ብዙሓት ሰባት ጨካን እየ፣ ብዛ ትፈልጣ ኣሳቢለልካ፣ እዛ ትፈልጣ ዘለካ ኣነ ምንም ክሳይ የብለይን። ዛውለታይ፣ ግደፍ፣ ዛውለታይ፣ ጽናሕ። ኣነ ምሳኻ ዝኾነ ክሳይ፣ እንተ ደኣ ክሳይ ክነግረካ፣ ምንም ክሳይ የብለይን። እንተ ደኣ ሓንሳብ በቲኸ ካብ በቲኸ ክትፈልጦ ኣለካ። ሕጂ እውን እኳ ከተውርደኒ ኢኻ። ሕጂ እውን እኳ ከተውርደኒ ኢኻ። ኣነ እብለካ ኣለኹ፣ እንተ በቲኸ በቲኸ፣ ንስኻ ኣይኮንካ ዋላ ሓንቲ ዘይገድሰኒ ፍለጥ። እዚኣ ፍለጣ። ካብ ሰብ ንላዕሊ ከም ዝጭከን ትፈልጦ ኣለካ። ኣይግድሰንን፣ I don't care። ኣይግድሰካን። ንስኻ ኣብ ከምዚ ተበፂሕና፣ ኣይግድሰካን። ንስኻ ወላ ሓንቲ ኮንካ ንዓይ። እዛ ትፈልጦ ኣለቲ። ሕጂ ኣብቲ ክሳይ ግን ምፃእ። ኣነ እንታይ መሲልካ? ንዓይ ክሳብ ክትገብሮ ከም፣ ምክንያቱ ዝኾነ ዘራኽብ የብለይን ምሳኻ። ዝኾነ ዘራኽብ የብለይን። ሓተካ እዛ ወለተ ሓዊ። ፅናሕ፣ ፅናሕ። እዛ ወለተ ሓዊ ሓንሳብ ፅናሕ እሞኒ ኣይትሕረቕ። ዝኾነ ሰረወታይ ጠበቃ ክምጉት ርኢኻ ዶ ትፈልጥ ወይ ነገራት ክሕዝ ርኢኻ ዶ ትፈልጥ? ዝኾነ ሰረወታይ ኣብ ምጉት ወይ ኣብ ዝኾነ ኣብ ጓል ይፈልጥ? ቤት ፍርዲ ከማ ከይደ ይፈልጥ? ኣይሓርቁን። ኣብ ሕጊ፣ ኣብ ሕቶ፣ ኣብ ክትዕ ኣይሓርቕን ሰረወታይ። ንኣየናይ ሰብ ኣይሓርቕን። ኣብ ኖርማል ቋይቁ ገለመለ ስእሊ ክሓርቕ ይኽእል። ኣብ መጎተ ኣብ ሓቃዊ ነገር ኣብ ዘለዎ ድሂባ ናይ ሕጊ ነገር ንምንታይ ከምዚኣ ትመፅእ ዝብል ግን ሰረወታይ ኣይሓርቕን። ንነገራት ክፍትላ እዩ ዝደሊ። ሕጂ ንዕኡ ስለ ዘይተምሃርካ ኢኻ እምበረ መጓቲ ከዓ ኣይሓርቕን። ማለትሲ ኣነሲ ደሓን ኢለ እየ ቀሪበካ እምበር ሕጅስ ፋምፋም ኢሉ ርእስኻ በቃ ጠቕላላ ፋምፋም። ከምዚ ክትከውን ኣይተፀበቕኳን። ደሓን እዩ ርጉእ እዩ። ካብ ኩሉ ግን ምሳይ ንዓ ክነግረካ ብልቢ ኣነ ኣብ ንእስነት እቲ መጎተ ተጀሚረዮ። ክገርመካ ምሳይ እንዳተማጎቱ ዝሞቱ ሰባት። ብዛዕባ ጉዳይካ ናይ ውልቃዊ ጉዳይካ ንዓይ ኣይምልከተንን እዩ። ብራቮ። ሕጂ ኣነ ኣይካታዕን ኣብ ውልቃዊ፣ ብዛዕባ ሃገር ንካታዕ፣ ብዛዕባ ሃገር ኣይሓርቕን እየ። ውልቃዊ ጉዳይካ ግን ኣይምልከተንን እዩ። ብራቮ። እዚ ዛረባ ከምኡ ኢልካ እኮ ዓጽኻኒ መጀመርያ። ጽናሕ፣ ጽናሕ፣ መጀመርያ እኮ ከምኡ ኢልካ ሓተትካኒ፣ ኣይበልካንን። ስኢልካ ኢለካ እምበር፣ ኢለካ እኮ፣ ኢለካ፣ ኢለካ። ኣነ ሓቀኛ ሰብ እየ ዝፈልጦ ነገርካ። ኣነ ኢለካ፣ ኣፈወርቂ ካብ መጀመርያ፣ ጽናሕ፣ ኣብ መጀመርያ ኢለካ እየ። ኣብ መጀመርያ ንግደፎ፣ እዚ ጉዳይ ኣብዚ መጺእካ ዝፍታሕ ስለ ዘየለ ኢለካ፣ ምክንያቱ ውልቃዊ ጉዳይካ ስለ ዝኾነ። ኣይምልከተንን እዩ። ኣብ ምሳኻ ንምንታይ ማጎት ኣነ? ጽናሕ። ጽናሕ፣ ጽናሕ እስኪ። ጉዳይ ኣለካ ድዩ ምሳይ ኣፈወርቂ? ጉዳይ ኣለካ ድዩ? ሕራይ በል፣ ሕራይ ሓንቲ ሕቶ ክሓተካ፣ ሓንቲ ሕቶ ክሓተካ። ከይተውርደኒ፣ ከይተውርደኒ። ኣነ ይውርደካን እየ። ሓንቲ ሕቶ ክሓተካ። ሕራይ፣ ንምንታይ እዛ ካቶሊካዊት ቤተክርስትያን ትነቕፋ ነርካ? ሕጂ ደኣ ንሰም ጻሑልካ ጸሊእ። ክነግረካ። ኣነ ይብለካ ኣለኹ። በቲ እምነት ደረጃ እየ ዝብለካ ዘለኹ። ኣነ ናይቲ እምነት እኮ መትከላት ፈልጦ እየ። ናይ ኦርቶዶክስ ፈልጥ፣ ናይ ካቶሊክ ፈልጥ፣ ናይ እስልምና ፈልጥ፣ ቡድሂዝም፣ ናይ ሃይማኖት ብዙሕ ኣንቢበ እየ ክነግረካ። እቲ ካቶሊክ ኣብ ብቐረባ ፈልጦ እየ። ክትፈልጦ ማለት እዩ። እቲ ካቶሊክ ብቐረባ ፈልጦ እየ። ኦርቶዶክስ ፈልጦ ብቐረባ፣ ካቶሊክ ፈልጦ ብቐረባ ማለት እዩ። ሕራይ፣ እዚኣ ዛርበኒ። ሓደ ግዜ ሲ ትራምን እቲ ቀሽን ዝገብርዋ ናይ ኢድ ኣክሽን ኣላ። ኣነ ነቲ ቀሺ ተኻቲዐሉ። እዛ ኢድ እዚኣ ኢለዮም። ኣስተውዕሉ፣ እታ ኢድ ትራም ነቲ ቀሺ ናይ ካቶሊካዊት ፍራንቸስኮ ዝገብሮ ዘሎ ረእይዋ፣ ኢዱ ኣይኮነትን። ኣብታ ኢዱ ናይ ትራም ኢድ ረእይዋ፣ እታ መጀመርያ ክቐርብ ከሎ ናብኡ፣ እታ ባድልኡ ረእይዋ፣ እታ ካምሽኡ ረእይዋ። ካልእ ከሚሻ ካልእ ኢደን ሰላም ኢለን ከምዚ ገይሩ ትንክፎ ነይሩ። ኣነ ሽዑሲ ክገርመካ ክንደይ ሰባት ክሳብ ክንደይ በሊሕ ምዃኑ እዩ ነጊሮምኒ። ገሊፀሎም እዚኣ፣ እታ ትራም ከምዚ ገይሩ ኢዱ ገይሩ ከምዚ ከምዚ እንዳበለ ከሎ፣ እታ ቪድዮ እንተረኺብኩማ ኩልኹም ኣብዚ ዘለኹም ረእይዋ ኢኹም። ኩልኹም ረእይዋ። ትራም መጀመርያ ክፅግዖ ከሎ ነቲ ሰብኣይ፣ ዳሕራይ ተነእዳው ንመይነን ክስእልወን ከለዉ ረእይወን። ነንመይነን እየን ተነእዳው። እታ ናይ ትራም ኢድ ነንመይነን፣ ምስታ ናይ ትቐሺ ኢድ ነንመይነን እየን። ሕጂ ኣነ ብዘይክፋእ ንሰብ ኣይኽፍእን። ብዘይክፋእ ብሓሶት ኣይግብኒ። ደቂ ሰገነይቲ ደጊሞም ደጋጊሞም ቴሌፎን ዝሰደዱለይ ወይ ድማ ክሕግዘካ ጠንቂ ኣለዎም። ምኽንያቱ ብዙሕ ሰብ ዓስዓስካ ይብል ኣሎ። ብዙሕ ሰብ ከዓ ይባሳጮ ኣሎ። ከም ሰቦም ስደተኛ ኮይኖም ክነብሩ ኣለዎም እየ ዝብል ኣነ። ከም ሰቦም ስርሖም እንተኮይኖም ከዓ ብግህዶ በቃ ንሕና ስራሕና እዚ ብከምዚ ክትዕወት ብከምዚ ከተብል ኣተርጓሚኻ ኢሎም ክቐርቡ ኣለዎም። ጎቦ ጎቦ ክኣትዉ ይብሎም። እዚ እቲ ቀንዲ ጽልኢ ናይ ህዝቢ ኤርትራ ተጎኒፉ ዘሎ እዚ እዩ። ብፍላይ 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 እየ ዝብለኩም ዘለኹ፣ እቶም ኮተሊክ ክትጠንቀቑላ ዘለኩም መገዲ ንህዝቢ ኤርትራ ኣብ ቅድመኹም ክንድዚ ዓቕሚ ይብልኩም። ክንድዚ እየ ዝብለኩም ዘለኹ። ዋላ ሓንቲ ዓቕሚ ይብለኩም። ክትርሸኑ፣ ክትውድኡ፣ ክትዝበጡ ተዘይኮይንኩም ኣብ ቅድሚ ህዝቢ ኤርትራ ብእምነት ብገለመለ ኣነ እስላማይ ኣብዚ ክብል ከለኹ ዝኾነ ኣምር ኣለኒ። ኣስላማይ እየ። ኣነ ብክርስትያን ዝኾነ ኣስላማይ ኢሎም ኣብዚ ዓዲ። ክገርመኩም ኣብዚ ዓዲ እስላማይ ኢለ። እስላማይ እምነተን ንዓደይ ክቕበሎ ከዓ ይኽእል እየ። እንተዘይተቐበልኩ ኣይግድሰንን። ስለዚ እንታይ ክብለካ ደልየ መሲልካ? ቅድሚ ሕጂ ፃዕዳ ተፀጊዑ ዝጠፍአ ህዝቢ ስለ ዘሎ እዚ ፅግዕግዕ ናብ ፃዕዳ ኮይንካ ኤርትራዊ ናይ ምባል ተጠንቀቁሉ። ንነግረኩም ኣለና። ኣግሂድና ኢና ንነግረኩም ዘለና። ኣግሂድና ኢና ንነግረኩም። ፖለቲካዊ ድንዳሰ ክትገብር ትኽእል ኢኻ። ብጉልበት ሰብን ብመሸጣ ደቂ ሰባትን ግን ተሓታቲ እልቢ ዘይብሉ ህዝቢ ስለ ዘሎ ክትጥንቀቁ ኣለኩም። እዞም ደቂ ሰገነይቲ ናባይ ትድውሉ ነበርኩም ክትሕግዘካ ኣብ ተሽክል ክትኣትዉ ኢኹም። ንዓይ ከምኡ ይትበሉ። ንዓይ ባዕለይ ኣለኹ፣ ባዕለይ። ስለዚ ንሱ እዩ ከረዳድኣና ፈቲኑ ነይሩ። ብዝኾነ ናብቲ ግዝያዊ ክስታይና ንኺድ። ናብቲ ግዝያዊ፣ ናብቲ ርእስኻ ትኺድ፣ ናብቲ ርእስኻ መሪሪአካ ኢለ። ከምኡ ሰረወታይ። ሓደ ሰብኣይሲ እንዳተማጎትክዎ ከለኹ፣ ፅናሕ ፅናሕ፣ ሓደ ሰብኣይሲ እንዳተማጎትክዎ ከለኹ ሞይቱ። እንዳተማጎትክዎ ከለኹ፣ ኣነ ኣቡነ ግሪማ እፎይ ይበለኒ። እንዳተማጎትክዎ፣ ንዓሳብሪ ትበሃል ዓዲ ሕተት ኢኻ። በቃ ከምዚኣ ኢሉ ዓራት ክሪኦ ከማን ገለ እንዳተማጎትና ቆፀራ ከሎና ካልእ መዓልትስ ክሪኦ ኢለ ከይደስ። ትዛረቦ ዘለኻ ፈሊጥካ ኣለኻ? ቆፀራ ከሎና ቆፀራ ገዲፉ ኮይኑ። ትዛረቦ ዘለኻ ፈሊጥካ ኣለኻ ዲኻ? ቆፀራ ከሎና እቲ ቆፀራ ካይወድኦ መይቱ ኮይኑ። ኣነ ኣቡነ ገሪማ እፎይ ይበለኒ ይብለካ ኣለኹ። ስጋ ኢለ ዝብለካ ዘለኹ። ቆፀራ ከሎና እቲ ቆፀራ ካይወድኦ ከሎ መይቱ። ኣነ ናይ ብልቢ እየ ዝብለካ ዘለኹ። እዚ ታሪክ ህይወት ናተይ ይብለካ ኣለኹ። እዚ ታሪክ ህይወት ናተይ። እዚ ስማዕ እስኪ ኣፈወርቂ። ተማጓታይ ሰብ ተረዲካ ኣሎ? እወ። እዋ፣ ደሓን ከብለ። ብጣዕሚ ክሳይ። እንታይ ዘሃህድካኒ ግዲ? እዚ ንዓይሲ በደይ ወገን ማለት እዩ። ኣባሓጎይ ተኽሊማኖት ዝብሎ ነይሩ ማለት እዩ። ኣብዚ ዓዲ ገርግሽ ዓንሰባይ ትፈልጦ ትኾን ኢኻ። ሕጂ ካብቲኦም ሓገግቲ ናይ ሕጊ ሸውዓተ ዓንሰባ ዝበሃሉ ካብኦም እዩ ነይሩ። ኣሕዋቱ ብዙሓት እዮም። ሸሞንተ ድዮም ትሽዓተ እዮም። ንሱ በይኑ፣ እቲኦም ካልኦት ወላ ሓደ፣ ንኣብነት ኣባሓጎይ ነደይ ዝወለደ ናይ ቤተክርስትያን ሰብ እዩ። ቶታሊ በቃ ቤተክርስትያን ዓጣኒ እዩ፣ ጋብር እዩ ናቱ ስታይ ቤተክርስትያን ማለት እዩ። ንዓይ በቃ ናይ ዝኾነ ንሰብ ካን ከምዚ ኢሉ ቀንዒ ይዛረብኒ እዩ ኣባሓጎይ ማለት ነደይ ይበሃል። ኣዲኡ በዓልቲ ነደይ ኣዲኣ ዓዲ ከለዝያን እያ ማለት እዩ። ሕጂ ካብዚኦም ኩሎም ኣሕዋቶም ኣሕዋት ትብለካ ኣለኹ ብምሉኦም ሃብታማት እዮም። እዚ ተኽሊማኖት ዝበሃል ሓዎም ሓደ ግን ክማጎት እዩ መዋእሉ። ተመርዒዩ ውላድ ከማን ኣይነበሮን። ዝኾነ እውን ሃብቲ ኣይነበሮን። ብኸምኣ ሓሊፍዋ ማለት እዩ። ብራቮ። ሕጂ ሓንሳብ ኣብ ገዛ እየ ዝብለካ ዘለኹ። ማለት ኣብ ገዛ እናዓበኹ ወላ ኣደይ ትብለኒ ማለት እዩ። ዝማጎት ሰብ ኣይትፈቱን እያ ማለት እዩ። ከም ሓወቦይ ኣይትኾን፣ ከም ሓወቦይ ተኽሊማኖት ከይትኾን እያ ትብል። እወ፣ ብራቮ። ሕጂ ንስኻ ኣፈወርቂ ድማጎት ሰብ ከምዚ ትብሎ ዘለኻ ሰባት ዕድሜ ኣኺሉ ክመውት ይኽእል። ሞት ኩሉ ግዜ መዓልቲ ኣላታ እያ። ዝኾነ መዓልቲ ንስኻ ሎሚ እንታይ ትኸውን ኣይንፈልጥን ኢና። ዋላ ሎሚ ምሳይ ትማጎት ኢልካ እንተመይተስ ምስ ዛውለታይ እናተማጎትኩ ተዛሪብኩስ መይቱ ክትብል ኢኻ ማለት እዩ። መዓልቲ ኣሎ ኩሉ ግዜ፣ እቲኣ መዓልትና ኣይትሓልፍን እያ ትፈልጦ ማለት እዩ። ንስኻ ግን መጎተ ንምንታይ ትማጎት ኣለኻ ትፈልጥ ኣለካ። እንታይ ትማጎት ኢኻ? ንኣብነት ከምዚ ትብልዎ እስኪ እንታይ ኮይንካ ሓሪቕካ? ኣነ ኣብ ምንታይ ዝሓርቕ መሲልካ ኣፈወርቂ? ሓደ እቲ ጉዳይ እቲ ዛዕባ ካልእ እንተነይሩ ማለት እዩ፣ ዘይራኸብ ማለት እዩ። ካልኣይ ኣነ ብሓቂ እንተ ይዛረብ ሃልየ እቲ ሰብ ናብ ክፍኣት እንተ ደኣ ቀይርዎ፣ ኣነ ኣይሳይከውን እየ ማለት ኣይቅበሎን እየ ብባህሪየይ። ኣነ ብቐንዕና እናተዛረብኩ እሞ ከዓ እቲ ተዛረብኩ ቁኑዕ ዘረባ እዩ። ናይ ውልቀይ ከማን ኣይገበርኮን። ብዙሓት ሰባት ክሕግዙካ ዝኽእሉ ኣለዉ ብውሽጢ። ፕሮፌሽናል እየ ዝዛረብካ። ምናልባት ፕሮፌሽናል እንታይ ማለት እዩ፣ በዓል ሞያ እንታይ ማለት እዩ ትርጉሙ ዘይትፈልጦ ክትከውን ትኽእል ኢኻ። በዓል ሞያ ኣብዚ መፂኡ ዝኾነ ምኽሪ ክበካ ኣይትፀበ። ዝኾነ በዓል ሞያ ንእሽተይ ሓበሬታ ክበካ ክእል እዩ፣ ከምዚ ከምዚ ሞያ ኣለኒ ክብለካ ክእል እዩ፣ ግን ብውሽጢ ረኽበኒ እዩ ዝብለካ። እዚ ናይ ዝኾነ ኣሰራርሓ ሞያዊ እዩ። ኣነ ከዓ ንዓኻ ክሕግዙኻ ዝኽእሉ ብዙሓት ኣለዉ ኢለካ። ኣጋጣሚ ንስኻ ከዓኒ ደቂ ሰገነይቲ ክንሕግዘካ ይብሉኒ። ስለምንታይ ኢልካ? ብዙሓት። እወ፣ እዚኦም ሰባት እዚኦም ብሓቂ ክሕግዙኻ ዝደልዩ ኣሕዋትካ እዮም። ንምንታይ ካልእ ዘይመፁ? ጽናሕ፣ ሕጂ ናተይ ግዜ። ንስኻ ግን ብኽፍኣት ብጥርጣረ መንፈስ ትሪኦ ስለ ዘለኻ ክረብሑለይ እዮም። እዛ ሓንቲ ርእሲ ትግርኛ ዝብል ብኸምኡ እውን መጀመርያ ስለ ቢሎ ክሕግዘካ ኢሉ ዝቐርቦ ኣፈወርቂ ብኻልእ ብክፍኣት ብተንኮል ስለ ዝሪኦ እዩ ኢሉ ጸኒሑ። ንሳ ቀልጢፋ ተረዲኣትኒ። ሕጂ እውን ማለት እዩ። ኣነ ይብለካ ኣለኹ። ኣነ ይብለካ ኣለኹ። ንስኻ ብዙሕ እንዲኻ ትዛረብ። ንኣብነት ብዛዕባ ናይ ካቶሊክ ሰገነይቲ እናበልካ ብዙሕ ትዛረብ ኢኻ። ሕጂ እውን ኣብ ቅድሜኻ ደግሞ ማለት እዩ። ብሓቂ ዝተምሃረ ሰብ ትዳ ኮይኑ፣ ብስለት ዘለዎ ሰብ ትዳ ኮይኑ፣ ንስኻ ትዛረቦ ትርጉም የብሉን ንዑ። ብዛዕባ ካቶሊክ ድሌትካ ዋላ ብዛዕባ ሰገነይቲ ድሌትካ ትዛረብ ምንም ኣይኮነን። ኣብ መወዳእታ ንዓኻ እዩ። ጽቡቕ ተዛሪብካ ንዓኻ፣ ሕማቕ ተዛሪብካ ንዓኻ እዩ። ከመይ ማለት? ከመይ እሞ ጽናሕ፣ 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 ሓንሳብ፣ ሓንሳብ ኣወዳኒ። ንምንታይ ሓሪቕካ ስለ ዝብል ጽናሕ፣ ሓንሳብ፣ ሓንሳብ ጽናሕ፣ ጽናሕ፣ ኣወዳኒ። ጽናሕ፣ ሕጂ ሓንሳብ ጽናሕ እንዶ ትነድድ ኣለኻ ሕጂ። ሕጂ እንኳ ተውጻኒ ኢኻ እኮ። ንምንታይ እንድሕር ደኣ ንምንታይ ትዛረብ ኣለኻ? ራይ ኣፈወርቂ፣ ኣነ ክዛረብ ኣይሓድርኒ። ንስኻ ስራሕካ እዩ። ኣነ ስርሐይ ኣይኮነን እዚ ናይ ጉዳይ ሒዘነ ክማጎት ኣይሓድርኒ። ኣቶ ፈኽፈኽ ኢልካ ሓጎልካ እኮ ከምዚ ልክዕ ነዳዲ ሓዊ ተባሪዑ እኮ ኣቶ። እንታይ ኢልካ ትሓርቕ? እንታይ መሲልካ? ኣነ ይሓርቕ እየ ኣፈወርቂ፣ እንተ ዝሓርቕ ምስሓቅ እኮ። የሕሪቕካዮ፣ የሕሪቕካዮ። ቁሩብ ድምጾም ሓቶ እስኪ ጽናሕ እዛ ሁለታይ። ሓራይ ሳሙኤል ክበካ ይዕድል። ግን ከኣ ይሓርቕ። ስለምንታይ መሲልካ ኣፈወርቂ ዝሓርቕ? ሓደ ሰብ ኣብ ጸገም ዘሎ ነቲ ጸገሙ ዝፈላሰፈሉ ክርኢ ከለኹ፣ ነቲ ጸገም ናቱ ከም ሞያ ሒዙ ለይትን መዓልትን ክዛረበሉ፣ ንሰባት ትብኦም ክሕብጥ በቲ ሽግሩ፣ ንሱ ግን ምንም ከም ሞይኡ ተራ ክዛረበሉ ከሎ ከም ሓወይ መጠን ይሓርቕ። ናይ ሰብ ነገር እዩ። ካብኡ ሓሊፉ ግን ምንም ኣይኮነን ንዓይ። ሳሙኤል ከሰተ ባኻ ይቕሬታ ዓቕሊ ኣለዎ ዝሓውና፣ ንሳሙኤል ክህቦ ይዕድል። ደሓን ጸገም የብሉን። ዋ፣ ሕጂ ጽቡቕ ተረዳዲእኩም። ሓፈሻዊ ኣነ እዚ ናይ ኣፈወርቂ ክዛረብሲ ሰብ ከምዚ ሓገዝ ዝደለኻ ትመስል ቀጻሊ እዚ ሚድያ ትዛረበሉ ትሽግርካ። ግን ከምዚ ክብለካ ዝጸንሐ እዛ ወለታይ ሰብ ድሕግዘካ እንድሕር ደኣ ተተረኺቡ ከኣ ከምዚ ክብለጹለይ እዮም ዝዓይነቱ ከምኡ ትዛረብ እሞ ወይ ኣብ ከብድኻ ግበሮ ጸገምካ ባዕልኻ ጥራይ የብሎ ወይ ከኣ እቲኦም ድሕግዙኻሲ ክትቅበሎ ኣለካ። ንኹሉ ብነገቲቭ ኣይትርኣዮ። ኣንተ እንታይ ይብለካ ነይሩ? ሽግራትሲ ዋላ ካብ ደቂ ሰራየ ምሓለፈን የሕዋትካ እውን ነዚ ንስኻ ትኸዶ ዘለኻ ደሐጉሶም ኣይኮነን ኢልካ። ኣነ ብልክዕ እዚ ይቕበሎ እየ። ኣነ ወዲ ሰራየ እንድሕር ደኣ ብትኽክል ከይተንኮልካ ወይ ከዓ ከም ናብ ካልእ ዳይሬክሽን ከይወሰድካ ክንድዚ ከም ጸገም ኣለኒ እንተትብል ሰብ ኣይንጽጎን እየ። ብመሰንጀር ተራኺብና ዶ ነርና መንሽካ? ብመሰንጀር ተራኺብና ዶ ነርና? ኖ፣ ኖ፣ መሰንጀር ስታይ ኣይኮናን። ፍሬንድስ ኣይኮናን። ቴሌፎን ግን ዋላ ተራኺብና ተጻሒፍና ኣይንፈልጥን። ደዊለልካ ነረ ቀዳይ ቤልጅም ኣሎ። ዓጼካ ደሞ ሽዑ። የጻሪ ኣይኮ ዘሎ። ዓጼካ ዶ ዓጸኳ? ጽናሕ ሓንሳብ፣ ሓንሳብ ዘውለታይ ስቕ በል ያኺ። ዓጼካ ዶ ዓጸኳ? ኣይዓጸኻንን። ኣልዕል ቢልካ፣ ኣልዕል ቢልካ፣ ደሓን ነግረካ ኣልዕል ቢልካ። ኣይትብል ሓንሳብ። ጽናሕ፣ ቴሌፎንካ ደውል ሕጂ ናባይ። ጽናሕ፣ ጽናሕ፣ ቴሌፎንካ ደውል ሕጂ ናባይ። ሚስኮል ግበር። ንዛረበላ ኣለኹ፣ ከመይ ገይረ ክድውለልካ? ሓራይ ኣፈወርቂ፣ ሓንሳብ ሞ ሓንሳብ ይወድ። ዓጺኻ፣ ሓንሳብ ኣፈወርቂ፣ ኣድራሻኻ ንስቕ፣ ጽናሕ፣ ሓንሳብ፣ ሓንሳብ፣ ኣፈወርቂ፣ ሓንሳብ፣ ዛውለታይ፣ ጽናሕ፣ ኣፈወርቂ፣ ስቕ በል፣ ዛውለታይ፣ ስቕ በል። ኣፈወርቂ፣ ጽናሕ፣ ስቕ በል፣ ዛውለታይ፣ ዛውለታይ፣ ስቕ በል። ኣይብልኒ። ገዛ እዩ እኮ። ይዛረብ፣ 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 ግደፎ። ገዛ እዩ፣ እዚ ሰብ እዚ ደሓን ተፋሊጥና፣ ተፋሊጥና፣ ምሳኻ ጽቡቅ ጌርና ተፋሊጥና ኣለና። ምሳይ ዶ? ኖ፣ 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 ምስዚ ደይብል ዘሎ። እወ፣ ደሓን ግዜ ሃቦ። ተፋሊጥና ኣለና። ከምዚኣ ክሳይ ርግቢ ርእስኻ ክትነቕነቕ ዓይነት ሰብ ምዃነይ ትፈልጠኒ ኢኻ ጽቡቅ ጌርካ። ኣፈወርቂ፣ ንስኻ ሕጂ ጽናሕ ሓንሳብ። ንዓ፣ እንካ፣ ሳሙኤል፣ ሕጂ ሓንሳብ። ኣነ ገዛይ ከኣለ ኣብ ሓንሳብ። ቤልጅም፣ ኣፈወርቂ፣ ጽናሕ ሕጂ ሓንሳብ። ቤልጅም ኣለኹ፣ ሳሙኤል፣ እታ ዘለኻያ ሓንሳብ። ከተማ፣ ሳሙኤል፣ ኣበይ ሓንሳብ፣ ከተማ ሓንሳብ ኣለኻ ሳሙኤል። ኢለ ሓቢረካ። ሓንሳብ ሳሙኤል። ንዓ ንምጻእ። ሽፍ። ሓንሳብ ሳሙኤል፣ ክልቲኣትኩም ሓንሳብ። ሓንሳብ። ኣፈወርቂ፣ ከምዚኣ ናይ ጠባቕ ርእስኻ ከምዚኣ ክትንቀሳቐስ ክትነቅጽ ኢኻ። ሕጂ ሳሙኤል ዕድል ንሃቦ ክዛረብ። እወ፣ ረእዮ ሕጂ ናብቲ ስታይ ጥራይ፣ ማለትሲ፣ ከምዚ ክዛረብ ዝጸንሐ ጥራይ ኔጌቲቭ ጥራይ ድሓስብ ርእሱ። ተረዲእካ ኣለኻ? ኔጌቲቭ ዝሓስብ። ኣብዚ ቅድሚ ሕጂ ከምዚኣ እናዕለልና ከለና ኣብ ገዝኡ ኣትየ ቴሌፎን ዘርጊሕዋ ደዊለሉ። ሕጂ ተላሊና፣ ሰብ ሓቲትኒ ማለት እዩ፣ ኣበይ ከም ትቕመጥ፣ ኣበይ ኣለኻ፣ ኣበይ ከባቢ ኢኻ ኢልኒ። ሕጂ ናይቲ ኣብ ኤርትራ ዘለኹ ዓደይ ከማን ይብኡ ዝዛወር ነይረ፣ ከምዚ እየ ፈልጠ፣ ገለመለ፣ ገለመለ ኢሉ ብዙሕ የዕሊልኒ። ሕጂ ብኸምዚኣ ኢና ቢልና እምበር ብኻልእ ነገር ኣይኮንኩን። ኣነስ ቤልጅም ተዛዊረ ኣለኹ፣ ወርሒ 7፣ ወርሒ 8 ኣብኡ ኣለኹ። ሻሂ ንስተ ኸኣ ኢለ ሓደ መዓልቲ ደዊለልካ፣ እወ፣ ስለያ ናትና ዶ ከምዚ እንዲና እንዳበልና ዶ ስራሕ ኢና ገለመለ ኢልካ በዚኣ ዓጺኻ ብሰላም ተወዳዲእና እምበር ኣይዓጸኻንን። ድሕሪኡ እንድሕር ተዓጺኻ እታ ቴሌፎን ኣይደነው ኣይደወልኩልካን ማለት እዩ እምበር ከምዚ ብኽፋእ ገለመለስ ኣይኮነን። ኣነ ብኸምዚ ኣይወስዶን እየ። ሓፈሻዊ ግን ኣብዚ ደቕልበልካ ሰብ ኩሉ ግዜ ኣብ ሓደ ክተር እቲ ትዛረቦ ሲ ሰልበጥበጥ ኣይትበል። ቀጻሊ ትብሎ ትዛረቦ እዩ ንስኻ ባዕልካ ሰብ ኩሉ ይመዝነካ ማለት እዩ። ሕጂ ሓደ መዓልቲ ነቲ ትውድስ፣ ሓደ መዓልቲ ነቲ ትጸርፍ፣ እቲ ሰብ ይፈልጠካ ኣሎ። ዋላ ሓንቲ መበሊ የብልካን ማለት እዩ። That's why ኣነ ጸገም ናትካ ሕጂ ከማን ምስ ሰብ ደይ ምቕራብ እዩ ዝኸውን። ሽግራትካ እንዳበለ ይኸይድ ኣሎ እምበር ኩሉ ሰብ ሕማቕ ኣልመልካ ወይ ከዓ ድሕግዘካ ነገር ኣይኮነን። ገለ ገለሲ ንጽቡቕካ ኢሎም ብዙሕ ክሕግዙኻ ዝፍትኑስ ይረኣዩ እዮም፣ ግን ከም ካልእ ጥራይ ክብለጹሉ እዮም፣ ከም ዝኸብሉኒ እዮም ገለ መለ እንዳበልካ ጥራይ ንስኻ እቲ ናትካ ጸገም ማለት እዩ። ተዛረብ። እዛ ሓንሳብ ኣፈወርቂ ሓንሳብ ክበካ። እዚ ክቡራት ኣሕዋት ታፕ ታፕ ግበሩ። 500 ሰባት ኣለኹም። ታፕ ታፕ ግን የለን፣ 871 ሰብ የለን። ታፕ ታፕ ግበሩ። ሓደሽቲ ተለኹም ከዓ ፎሎ ግበሩ ኢኹም። ፎሎ ግበሩ። ኦኬ፣ ተዛረብ ኣፈወርቂ። ሕራይ ቪድዮ በለኳ ይብላ ኣሎ። ኣነ ክጉድዶ ኣይደልን፣ ጽቡቕ ገይረ ስለ ዝፈልጦ። ቪድዮ በሎ ግን ኣብ ታሕቲ ይብሉ ኣለዉ። ገዛ እዩ። ኣነ ዝብል፣ ኣነ ዘይብል። እወ፣ ብራቮ ድሓን። ኣነ እኳ ይብሎ፣ ኣታ እዛ ውለታ ኢለ ድማ ኣነ ይብለካ እኮ ገዛ እዩ ኣይኮነን ኣይብሎን እየ። ኣይብሎን እየ። ጽቡቕ ጌርካ ኣይፈልጦ። ቪድዮ ጸገም የብሉን፣ ከፍተልካ ክእል እየ፣ ደቂሰ ስለ ዘለኹ እየ። ጽናሕ፣ ጽናሕ፣ ሰቦል ሕጂ ዘረባኻ ግበር፣ ዘረባኻ ብል። ኣነ ሓንቲ መዓልቲ ንሰብ ዝተራኸብኩላ መዓልቲ ነቲ ሰብ ከይፈለጥክዎ ሱቕ ኣይብልን እዩ። ብራቮ፣ ቴሌፎን ክዓጽየካ እየ። ብመሰንጀር መሲልኒ ነይሩ፣ ቴሌፎን ክዓጽየካ እየ። ሓንቲ መዓልቲ ሰብ ተረኺብኒ፣ ካልኣይ መዓልቲ ይደግም ተዘየጽኒዐዮ፣ ሳልሳይ መዓልቲ ይደግም ተዘየጽኒዐ፣ ተጽኒዐዮ፣ ዓጽዮ ኣለኹ፣ ወዲእና ኣለና፣ ኣይርስዕን እየ ግን። ብቓላትካ እየ ኣጽኒዐካ፣ ኣይትሓዘለይ። ነዊሕ ኢና እውን ጌርና ንኸውን ካብ ንራኸብ። ተረዲእካ ኣሎ? ሕጂ ኣብዚ ኤርትራ ናተይ ሽግር ጥራሕ ኣይኮነን ዘሎ፣ ኣብዚ ኤውሮጳ ናተይ ሽግር ጥራሕ ዘሎ ዝመስሎ ሰብ ብዙሕ ኣሎ። ብዙሕ ኣሎ ክገርመኩም። ገንዘቦም ተቆልሒዶም፣ ማእለያ ዘይብሉ ገንዘብ ብሰንኪ ሕጊ ዘይምፍላጥ፣ ብዘይኪ ክስታይ ኮሚኒቲ ግን ኣለዉ። እቶም ኮሚኒቲ ኣሳሰይቲ ናቶም እዮም። ማእለያ ዘይብሎም ሰባት ገንዘብ ናይ ደቂ ሰባት በሊዖም ዝኸዱ እልቢ ዘይብሎም ሰባት እዮም ዘለዉ። ነዚኦም ንምጽራይ ሽግረይ ናተይ ባዕለይ ክፈትሖ እየ እንድሕር ኢለ ባዕለይ ክፈትሖ ኣለኒ። ዋና ነገር ከምዚ ትብሎ ዘለኻ እዛ ውለታይ ኣነ ጽሩይ ጠበቓ ኣለኒ ክብለካ ሓንቲ ላይን ከይረኣኽዋ ተሪፋትኒ። በዛ ሓንቲ ላይን ዓንተ ውዕለካ ጸኒሐ። ሕጅስ እንታይ ኣብ መድያ ኢኻ ኣነ ዝፈቱ ሰብ ማለት ብዙሕ ሰብ ክመሃረሉ ዘለዎ እቲ ናተይ ሽግር ብዙሕ ሰባት ክመሃረሉ ዘለዎ እየ ዝደሊ ኣነ። ንመይነይ ጥራሕ ክመሃረሉ ይደሊኒ። ምክንያቱ 10 ዓመት ቀሊል ኣይኮነን። ምስቲ ዝስራሕና ኣብዛ ዓዲ ኸዓ ይብለካ ኣለኹ ብጫ ወረቐት ነይራትኒ። እዛ ብጫ ወረቐት ኣርባዕተ ግዜ ኣሕቲመያ ነይረ። ኣርባዕተ ግዜ ፈሪመያ ማለት እዩ። 9 ወርሒ ሰሪሐ። እቶም መሳርሕቲ ናተይ 1890 እዮም ዝኽፈሉ። ኣነ ግን ንዓመት 2001 ክንደይ ወዲኤ? 1473.27 ሳንቲም ንዓመት እየ ዝብለኩም ዘለኹ። 6 ወርሒ ሰሪሐ ኣብ 2012። ነዛ ሕጂ ዓመት ከኣ ልክዕ ከምኣ ፈሪሞም። ኣብ መንጎኡ ግን ሓንቲ ነጥቢ ረኺበ። ከምዛ ሕጂ ክዕለካ ዝጸናሕኩ ኣብ ሓንቲ ላይን መስመር ረኺበ። ኣብታ ኩንትራት ዝጸሓፍኩላ እንታይ ትብል? ንመዓልቲ 39 ኢሮ ትብል ንመዓልቲ። ሕጂ ነዚኣ እንተ ረኣኹዋ እዚኣ ደኣ ከመይ ኢላ እያ ኢለ እሞ ንዓመት ኩንትራት ጌርኩሞ ዘለኹም ንሰሙን 37 ሰዓት ካብ ገበርኩሞ እሞ ደኣ ንመዓልቲ ከምዚ ካብ ከፈልኩምኒ እዘን ገንዘብ እዚአን ኣብ 40 መዓልቲ ኣብ 35 መዓልቲ እየን ዝውድኣ ዘለዋ ኢለ እታ ጽሑፍ ኣእትየያ። ንሳ ጸበልካ እወ ኢሎምኒ። ደሓን 35 40 መዓልቲ ዝረኣይ ረእዮም ዓመት ምሉእ ምልሓጹኒ ነይሮም። ዓመት ምሉእ ምልሓጹኒ ነይሮም። ነዚኣ ጠጠው ኢለ ነዚኣ ጠጠው ምስ በልኩም እታ ብጫ ካርድ ኣሕዲጎምኒ። ነዚኣ ጠጠው ምስ በልክዎም ነታ ብጫ ካርድ ኣሕዲጎምኒ። ኣስተውዕል። ኩሉ ሻዕ እዚኣ ላይን እዚኣ እዛ ሓንቲ ላይን ጽሕፈት ተዘይረኽባ ነይረ ግን እዛ ዓመት ሙሉእ ተጸሪበያ ምሓለፍኩ ነይረ። ከምታ ናይ 2022። ኣስተውዕል። ሕራይ ኣካየድቲ ኣለዉ እዚ ትብሎ ዘለኻ ሓቂ ሓቂ ካብዚ ኩሉ ሻዕ ይመጹና እዮም ሰብ ይመጻና እየን የዕላና እንታይ ጸገም ኣለኒ እዛ ጸገም ነይራትኒ እዚኣ ናይ ፊኒስተራ ከማን ቀልጢፈን ኣይደንጉያን ኣዕርየናኒ። ኣስተውዕል። እንደገና ሕጂ ናብ ሆስፒታል ምስ ከድኩ እቲ ሆስፒታል መርፍእ ኣዮዲን ዘይብላ መርፍእ መርመራ ናይ ሓንጎል ጌርናሉ። ተረዲእካ ኣሎ? ኣብዚ መርፍእ ናይ ኣዮዲን ዘይብላ መርፍእ መርመራ ዝገበርናሉ መስርሕ ሓንጎል ከም ቀደሙ ኣሎ። መስርሕ ሓንጎል ከምቲ ልሙድ ኣሎ ኢልዎ። ከምቲ ልሙድ ኣሎ ማለት ከምቲ ናይ ኖርማል ሰብ ማለት እዩ። ኣነ ዝጥርጥሮ ግን ንዝያዳ ሓበሬታ ኣብ ከምዚ ኣቲኹም ኣጽንዑ ዝብል HHH ኢሉ ሃይፈን ገይሩ ገለ ገይሩ ሂበካ እዩ። ኣይኣተኹን ኣይረኣኹዎን ከማን። እንታይ ይብል ኣብ ታሕቲ ኸዓ እንታይ ኢሉ? ብቓል ኣብ ዝመርመርኩሉ ግዜ ይብል ብዙሕ ስራሕ ከም ዝሰርሕ ግን ከም ዘይክፈል ገሊጽለይ። ስለዚ ነዚ ንምፍዋስ ድማ ናይ ሓኪም የእምሮ ወይ ድማ ናይ ኣማኻሪ የእምሮ ብትግርኛ ዝዛረብ ክሕዝ ኣለዎ። ኣብታ ጽሑፍ ረእያ። ኣብዚኣ ተባእሰና ዘላ። ኣነ ድማ ናይ የእምሮ ሓኪም ወይ ድማ ክኢላ ናይ የእምሮ ከምዚ መምህር ናይ ኣእምሮ ብጣልያን ወይ ድማ ብእንግሊዝ ይገበረለይ ኢለ መልሲ ሂበዮም። መልሲ ምስ ሃብኩሎም ደቂ ሰገነይቲ ደደዊሎም ክትሕግዘካ ይብሉ። ኣስተውዕል፣ ኣነ ብቐሊል ኣይኮንኩን ዝኸይድ። ኣብቲ ዝበልካዮ ኣብቲ ናይ ሓወቦኻ ዝገለጽካዮ ክገርመካ ስድራና ተጻወትቲ እዮም፣ ተዋዘይቲ እዮም፣ ሕጊ ንፈልጥ ከምዚ ንፈልጥ ኢሎም ምንም ነገር ኣይገብሩን እዮም። ብጣዕሚ ከኣ ኣብ ኢዶም ዝኣተወ።